عشحتي ودكو فوق بيقو كبرحو يمتو أباخي وقو نحوارو زخاون مسرت ينبرو يندكو ناتكي خيفتح مسيرنا يكرسخي سليخي حلمو عالم كم آتو تايوني قرني بتاخي لايك خخون باتاخي كم زمان معاكي هاسوي لنا ديك قلي زدارك مساخي ولا خير خبكون أمنا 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 رزيني فقرخي أمنا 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 رزيني فقرخي مهورة تفكر سميعي في ليلات كتبتب وفيري كبر أي كلمات أنبيعي كتفكرني لهريري مزمور يتفكر سميعي برورك سحل جديري عبن باتت وتقيري كتفكرني لهريري حرستا يتفكر سميعي عندي هزو وفرنا بقرات المريتا وترون خلمي وفاءت مل زخعبت هقري لما تفكري هاي القري مساخ فغري علو خبري مساخ فغري علو خبري الليل لا لا الليل لا لا ناتكي تعالى ناتكا يبلني كابسود مفلماي أقالا قلني مهدرك قنتلي صحافي وسمي أخلي اللاي دوباتكي يوقت بدمي سلام تخطاتلتنا إذا channel كما يتخونون تبوك تكونون ناي واترو تمنيتنا يو of course لبخات تنكف در فينا نسمت أنينا تمسات كم تتوكم دمارك زنيا جن جزيا خي وصلكم إليه نبزي إذا ألفكم زلهم متشم علمنا دحر دونالد ترامب كم نايك أنا ما خد قصر كم زي كونت بكل مداينا نريو زلنا درو أبتا كورسنا سلطان كورشانا سلطان كوف كي بلغلو تمريجو تراي مستبهله زجبر زلو وعلاتاتن زجبر زلو كايدان مجلتاتن مزناي زي بلو دونالد ترامب ساكن دز الوالو إلو زجمت زنبري بدحر مقارجات راي دخون زخل مبر أبسي وانزي قدامي كما تقول لك ساكن دز تقدر سنة تاينا برو نابز عجزة لنا مدرخنا عالمنا جن ناي دونالد ترامب ممتع عبي لو كم زغل أوروبا حد عبي وعلى جيروم الله أب عمتات محضران دونالد ترامب خميك خدس لهم خانم حركة بتيز عبي سقط فتير لهم زلوا رسد ما قدينا دونالد ترامب قالوا كلن باورز والميجر باورز راشا ديو كلاي مبراغ ديو تشاينا ديو أفريقيا ديو كله بزعباز زلوا كنتات كزارب كزرب كلون بسفحوا الميديا ملو بملو ماغنيتنا ميديا يمزبلو دونالد ترامب ماغنيت ناي ميديا نبملو يتقاصاصير وزلو كالو كله ناي وغو ناي جل مليون مس دونالد ترامب تحاس راي خوين زلو سلازي بكل مدى كرينا بغندالومي بنا اوروبا كنجمرينا جن دونالد ترامب كان تارجت ناتا وش تعديو حدا عبا اناونسمنت غير حدا عبا واجاو تيلو نسون كنسمعينا مجمريا جن اوروبا زبلوون زغبروون زلو نسمع. With Trump back in power, this is Inside Story. Hello and welcome to the program. I'm Tom McRae. European leaders gathered just as Donald Trump's election win unfolded, not to celebrate his victory, but to analyse its implications at a summit planned long before his win. Now, while Trump is yet to state his policies, European leaders are nervous about any big shifts from the Biden administration on the Ukraine war, relations with Russia and NATO. The war has led to militarisation levels within Europe. So, Europe حبرت already nervous جيروم على دونالد ترامب ممتع بخمي كتصلواميو مغنياتو بزح نجارات بأمريكا ببوليسنا أمريكا بقت كتصلو زخلو تراي ذي كونسي لنا أمريكا سجمتي لنا دونالد ترامب سجمتي ملو بملو نعوذ كلاخل زخل نبصم نكتحنو سجمتن خوازدو دلو النفس زي بلهم سلا زخوني تزعبي يتسكم راشا نابنت دونالد ترامب بوليس كجبر غليو راشا جن دلوتيا بزي قدس انت عينت من قد كوسديو دلو النت هلوا تشاينا دونالد ترامب كمتس مخانو نتشاينا بفلاي كمال هاريس سمسا دونالد ترامب يمصو كلتيوم تمساسال بوليس كم زلوم رغصانيا خوينوم تداليوم لو زلويم سلازي نعاتاتهم كرعد زقل كونتات يلن مغنياتو تداليوم لو
ኤውሮፓ ግን ብዝተኻለ መጠን ካማላ ሃሪስ ክትምረፅ ኣለዋ ኢሎም እዮም ዝፅልዩ ነይሮም ኦፍኮርስ ዶናልድ ትራምፕ ክመፅእ ከም ዝኽእል እውን ግምት ነይርዎም እዩ ግን ንሳቶም ካማላ ሃሪስ ተመፅያ ወላ እውን ዶናልድ ትራምፕ ክመፅእ ኢሎም ተወሲኖም እውን ነቲ ዘለዎም ፀገም ኣብ ሓፂር ግዜ ክፈትሕዎ ይክእሉን እዮም that's why ድማ እቲ ዘለዎም ፀገምን እቲ ዘለዎም ድልውነትን ኣዝዩ ከቢድን በዳሕን ኮይኑ ፀኒሑ ሕጂ ድማ ዶናልድ ትራምፕ ድሮ ተዓዊትሎ እንታይ ክንገብር ንኽእል ዝብል ብቕልጡፍ ኣብ ዋዕላታት ክጋብኡን ዝተፈላለየ ሓሳባት ክወፅእ ንሰማዕ ኣለና Sanctions banning imports of Russian oil and gas have caused energy costs to fluctuate. The continent's industrial powerhouse Germany has been hit particularly hard, now in a second year of recession. Any new trade war with the new White House administration would be coming at a particularly bad time for Europe. So what will Trump's return mean for Europe and for NATO and the war between Russia and Ukraine? We'll be talking to our guest shortly, but first... So, እቲ ናይ ወታደራዊ ስጉምቲ ወይ እውን እቲ ኣካይዳ ናይ ኩናት ዩክሬን ጥራይ ዘይኮነን ኤውሮጳ ፀገም ፈጢሩሎም ዘሎ ወይ እውን ሽግር ፈጢሩሎም ዘሎ ንሱ ብዓብዪ እንዲሁ ዘሎ ጉዳይ ናይ ራሻ ምስ ራሻ ሓደ ዓብዪ ጎቦ ከም ዘለዎም ገይሮም እዮም ሃኒፆሞ ዘሎ ራሻ ድማ ንህላዌና ንቐፃልነትና ዝለዓለ ስግኣት እያ ኢሎም ነቲ ስግኣት እቲ ነቲ ባዕሎም ፈጢሮሞ ዘሎ ወይ እውን ራሻ ገይሮም ኣጓንዮማ ዘሎ ንዕኡ ክምክት ዝኽእል ምክልኻል ግን ኣየዳለውን ናብ ኣሜሪካ ተፀጊዖም እዮም ክኸዱ ዝደሊ ነይሮም ዶናልድ ትራምፕ ግን ንራሻ ከምቲ ኤውሮጳውያን ዝገልፅዋ ዘሎ ብኸመይ ይሪኦን ትሪስክ ናታ ራሻ መፂኣ ንኣሜሪካ ክሳርሞ ይትኽእል እያ ወይ እውን ስግኣት ኣይትፈጥረሉን እያ ንኤውሮጳውያን ስግኣት ስለ ትስምዖ ድማ ምእንትኦም ክሓልፈሎም ካ ድልዋ ኣይኮነን ዶናልድ ትራምፕ እዚኣ ንፅርቲ እያ that's why ዶናልድ ትራምፕ ክኽተሎ ዝኽእል ፖሊሲ ንኤውሮጳውያን ጠቕላላ ባዕልኩም ትፈልጡ ኢሉ መንገዱ ክገብር ከም ዝኽእል even ትዝኸፈ ድማ ምስ ራሻ ፅቡቅ ዝምድና ከምስርት ከም ዝኽእል እሞ ኤውሮጳ ምስ ራሻ ዘሎም ዝምድና በቲኾም ጥራይ ዘይኮነስ ኣብ ህልኽን በኣስን ግርጭትን ይእትይዎም ንዖም ንሱ ጉዳይ ናይ ኣሜሪካ ክገብር ከም ዝኽእል እውን ይፈልጡ እዮም ስለዚ ኩሉ እዚ መንገድታት እዚ ንሳቶም ኣብቲ መጋባያ ናቶም ሓደ ክልተ ዝተባሃልዎ ክንርኢ ክንፍትን ኢና ምክንያቱ ድሮ ኣብቲ ጉዳይ ሙሉእ ብሙሉእ ተኣሊኾም ስለ ዘለዉ This report from Hamza Mohammed. European leaders meet at a summit in the Hungarian capital Budapest. So እዚ ዋዕላ እዚ ናይ መራሕቲ ናይቶም መራሕቲ ናይ ኤውሮጳዊ ሕብረት ናይ ኩለን ሃገራት ኣብ ሃንጋሪ ኣብ ቡዳፔስት ተራኺቦም ነይሮም ቡዳፔስት ዝተመርፀሉ ምክንያት ድማ ናይቶም ሊደርስ ካውንስል ዝበሃል መራሒ ናቶም ነናይ 6 ወርሒ ዝግበር ሃንጋሪ መራሒ ስለ ዘላ ናይ ሃንጋሪ መራሒ ድማ ቪክተር ኦርባን ዶናልድ ትራምፕ ክመፅእ ዝደሊ ዝነበረ ሰብ እዩ ስለዚ ሓሳብ ልቢ ዝሰመረሉ እዩ ሓደ ካብቶም ተሓጒሱ ዘሎ እዩ ዝበዝሑ ምስ ዘለዉ ግን ናይ ጭንቀት መንፈስ ዘለዎም ምዃኖም እዩ ዝነግር እሱ In the week of Donald Trump's election victory, central to discussions is what a Trump presidency will mean for the continent and what uncertainty it might bring. Il a été élu par le peuple américain. He was elected by the American people, and he's going to defend the interests of the Americans, and that's legitimate, and that's a good thing. The question... ማክሮን ብንጹር እንታይ ኢልዎም ኣሎ ህዝቢ ኣሜሪካ መሪፅዎ ኣሎ መሪፅዎ ዘሎ ድማ ምስ ኤውሮጳ እንታይ ክትገብር ኢኻ ብምባል ዘይኮነስ ንኣሜሪካውያን እንታይ ክገብረሎም ምዃኑ ስለ ዝነገሮም እዮም መሪፆሞ ዘለዉ ስለዚ ዶናልድ ትራምፕ ብትኽክል እቶም መሪፆሞ ዘለዉ ህዝቢ ናብ ቁጠባ ናይ ኣሜሪካ ኣተኪሩ ንክሰርሕ ንረብሓ ናይ ኣሜሪካ ዝለዓለ ኣተኩሮ ክህብ ከም ዝኾነ ነጊሮም ኣለዉ እዚ ቅቡል ኢሉ ትሕቶ ንሕና ኤውሮጳውያን ንረብሓ ናይ ኤውሮጳውያን ደው ክንብል ክንምጉትን ዘድሊ ስጉምቲ ክንወስድን ድልዋት ዲና እናበለ ቻሌንጅ ገይርዎም ኣሎ ሓደ ካብቶም ካብ ሙሉእ ኤውሮጳ ስትራቴጂክ ኣውቶኖሚ ወይ እውን ንሕና ንዓና ዝኸውን ወሳንነትን ቆራፅ ዝኾነ ስጉምትን ፖሊስን ክንገብር ኣለና እናበለ ብዙሕ ግዜ ዝተዛረበ መራሒ እንተሎ ማክሮን እዩ የስ ብኣፉ ጥራይ ዲ ወላ ንሱ ንባዕሉ ካብቶም ናይ ግሎባሊስት እዮም ዝብልዎ ግን ፈረንሳ ሙሉእ ብሙሉእ ኣብቲ ናይ ኤውሮጳ ዝተኣለኸት ኣይኮነትን መርኣያ ናቱ ድማ ዲፈንስ ኢንዱስትሪ ናታ ክሳብ ሕጂ ኣሎ ስለዚ ኣፅዋር ከተፍሪ ትኽእል ደሓን ዝኾነ ወታደራዊ ዓቕሚ ዘለዋ ሃገር እያ እዚ ካብ ኣሜሪካ ተፈንቲትና ናትና ፖሊሲ ክንገብር ኣለና ኣሜሪካ ዝበለቶ ደድሕሪኦም ክንከይድ የብልናን ነቲ ሚሊታሪ ኢንዱስትሪያል ኮምፕሌክስ ረብሓናቱ ከነሳሲ ክንብል ንኤውሮጳ ይንቕተላ ዝበለይ ነይሩ ምባል ጥራይ ግን ብተግባር ዝወሰዶ ስጉምቲ የብሉን ንክወስድ እውን ህዝቢ ፈረንሳውን ጠቕላላ እምነት ኣብ ልዕሊኡ ስለ ዘይብሉ ብባይቶ ናይቲ ሃገር ይኹን ኣብቲ ናይ ኤውሮጳዊ ሕብረት እቶም የማናይ ክንፊ ወይ እውን እቶም ናሽናል ራሊ ተባሂሎም ዝስመዩ ፓርቲ ንዑ ኣብ ኩሉ በዲሆም እዮም ምክንያቱ ንሱ ንባዕሉ ነቲ ኩናት ናይ ዩክሬን ንምንዋሕ ዓብ ግደ ዝነበሮ እዩ ብኣፍ ካል እዩ ብተግባር ግን ካልእ ስለ ዝነበረ ኣብ ልዕሊኡ እምነት የብሎምን ሕጂ ናይ በዓል ማክሮን ደገፍ እንተዝረክብ ነይሩ ሓሳብ ንኤውሮጳ ጠቃሚ ነይሩ እቲ ፀገም ግን እታ ፕሬዚደንት ናይቲ ኮሚሽን ብፍጹም ነዚ ጉዳያት እዚ ኣብኡ ጠጠው ትብል ኣይኮነትን ንዶናልድ ትራምፕ ንክትእምን ድማ ተበግሶታት ትወስድ ምዃና እያ Are we ready to defend the interests of Europeans?
During his campaign, Trump said he could end the Ukraine war in a day, but never said how. But there are divisions in Europe. ሕጂ ኣብዚ እታ ናይ ዩሮፒያን ዩኒዮን ዝበለቶስ ከንስማዕ Tonight at dinner we discussed the results of the elections in the United States. The United States is our biggest economic and trading partner. We share a unique historical bond, and our citizens share millions of friendships across the Atlantic. So it is important to build good relations with the new administration from the very beginning on. And this President ናይቲ ኮሚሽን ኡርሱላ ቫንደር ላይን ኒ ሓድሽ ፕሬዚደንት ኮይኑ ተመሪጡ ዘሎ ዶናልድ ትራምፕ ደው ኢላ ከም ዝረኸበቶን ኣሜሪካ ብቁጠባ ይኹን ወታደራዊ ብኩሉ መዳይ ታዝዓበየት ኣገዳሲት መሻርክቲ ናይ ኤውሮፓ ሕብረት ምዃና መጠን ምስ ኣሜሪካ ዘለና ኩሉ ዓይነት ፀገም ፈቲሕና ምሳቶም ንክንሰርሕ ምሳቶም ንክንዛተ ድልውነት ክህልወና ኣለዎ እዚ ኸ ቅድመ ቀዳምነት እዩ ብምባል የረቂሓቶ ዘላ እቲ ሕቶ ንሳ ብዙሓት ካብ ውሽጢ ሰርክላታ ዝብልዎ ካማላ ሃሪስ ክትመፅእ ጆ ባይደን ክቅፅል እሱ ነይሩ ትምኒታን ሓሳባን ባህጋን ኩሉ እቲ ሓሳባ ድማ ወዲቑ ኣሎ ዶናልድ ትራምፕ ድማ ፅቡቅ ገይሩ እዩ ዝፈልጥ ኩላቶም ቶም ኢስታብሊሽመንት ናይቲ ብራስልስ ኣንፃሩ ምዃኖም ንዑ ከምዘይደልይዎ ዝነበሩን እቲ ፀገም ፖለቲካዊ ፀወታ ኢሉ ሸለል ዝብል ስለዘይኮነ ዶናልድ ትራምፕ ዓብ ብድሆ እዩ ዝፅበያ ዘሎ ስለዚ ንዶናልድ ትራምፕ የእሚንካ እንካን ሃባን ንምባል እንታይ ዓይነት ስጉምትታት ክትወስድ ትኽእል ብዙሕ ትፅቢት ዝግበረላ ዘሎ This is how we will continue to shape the positive transatlantic agenda. I had the opportunity yesterday afternoon to congratulate Donald J. Trump on the phone early on. We discussed, among others, the topic of Ukraine and defense, trade and energy. And it was a brief discussion about these topics. And of course, I'm looking forward to develop these topics too. ምስ ዶናልድ ትራምፕ ድሮ ኣብቲ ቴሌፎናታ ብጉዳይ ናይ ዩክሬን ከም ዝተዘራረበት ጉዳይ ናይ ዲፈንስ ናይ ኣፅዋር ዝመልከት እንታይ ክገብሩ ከም ዝኽእሉ ምክንያቱ ጉዳይ ናይ ዩክሬን ዶናልድ ትራምፕ ኣብ ሓደ መዓልቲ ክህዶየ ካብኡ ክእለየ እንድሕር ኢሉ ኮይኑ ኤውሮፓ በይኖም ድዮም ክሕመልዎ ተኮይኖም እቲ ገንዘብ ኣዋፂኦም ካብ ኣሜሪካ ንክንገዝእ ሕራይ ክትብሉና ዲኹም ድዮም ክብልዎም ብዝያዳ ግን ሓንቲ ሓሳብ ኣቕሪባ ኣላ ዝኾነ ነዳዲ ካብ ካልእ ዓለም ንገዝኦ ዘለና ገዲፍና ካብ ኣሜሪካ ክንገዝእ ኢና እቲ ኤልኤንጂ ዝበሃል ሊኩፋይድ ናቹራል ጋዝ ዝበሃል ማለት እዩ ንዑ ብታንከራት ዝመፅእ ካብ ኣሜሪካ ጥራይ ክንገዝእ ኣለና እዚ ድማ ንዶናልድ ትራምፕ ንምሕጓስ ዝበለቶ ምዃኑ እዩ ዝንገር ዘሎ ኦርስ ዶናልድ ትራምፕ ብከምኡውን ክሕጓስ ከም ዝኽእል ግን እሱ ጥራይ ኣይኮነን ትፅቢት ናቱ ብዙሕ ትፅቢት ትቐንዲ ዘፍርሆም ዘሎ ድማ ብፍላይ ንጀርመን ኣምሪሩ ክሃርማ ከም ዝኽእል ስለምንታይ ድሮ እቲ ቁጠባ ናታ ዝሕልሕል ኢሉ ኣብ ዘሎ ናይ ዶናልድ ትራምፕ ናይ ንግዲ ታሪፍ እንተመፂዎም ብኔው ናይ ቻይና ይፅበዮም ኣሎ ኤውሮፓ ሕብረት ንቻይና ታሪፍ ገይሩ ስለ ዘሎ ቻይና ድማ ክትሃርሞም እያ ነቲ ኣብ ሰንከልከል ዘሎ ዲፈንስ ኢንዱስትሪ ናቶም ትራምፕ ድማ ከምኡ ገይሩ እንድሕር ሃሪሞ ብኡ ገይሩ ንሓዋሩ ክቃበፅ ከም ዝኽእል እሞ ቁጠባ ናይ ጀርመን ተተረኽሚሹ ድማ ኤውሮፓ ዝተርፋ ከም ዘይብላ ምክንያቱ ሞቶር ናይቲ ኤውሮፓ ሕብረት ዝበሃል ዝነበረ ጀርመን እያ ነይራ ካልኦት ኣብቲ ቶፕ 10 ዝኸውን ኣብቲ ቶፕ 10 ወላ ቶፕ 20 ቁጠባ ናይ ዓለም እውን የለውን ምናልባት ፈረንሳ ጥራይ ዘሎ ካብውን ዝኽልቶም ካልኦት ግን የለውን ሽም የብለውን ቁፅር ጥራይ ዘለዎም ስለዚ ብዓለም ደረጃ ተወዳዳርነትን ተቐባልነትን ክህልዎም እንድሕር ኮይኑ ቁጠባ ናይ ጀርመን ኣብ ናይ ቀደም ቦቱ ክምለስ ኣሎ እቲ ብሎክ ድማ ሓያል ናይ ቁጠባ ሓያል ናይ ኢንዱስትሪ ቤዝ ኣለዎ ክትብሎ ትሕር ኮንካ ጀርመን ምዝህሉ ጥራይ ብዘይ ጀርመን ቤዝ ናይ ኢንዱስትሪ እውን ክህልዎም ኣይኮነን ስለዚ ብሓፈሻ ብደረጃ ዓለም ተጠማትነት ናቶምን ፅልዋናቶምን ከንቆልቆል እዩ Now, of course, you know that the European Council held an informal meeting here in Budapest, but not for the first time. Hungary has already been a host, or rather, a chairman of the Council, but we didn't have any formal council at that time, so it was a special honour for us to play host to the leaders of Europe here. Now, of course, everybody knows that there are issues regarding which there are significant political conflicts between the European Commission and Hungary. Of course, ከምዚ ንሪኦ ዘለና ሰለስቲኦም እዚኦም ትሪእዎም ዘለኹም መራሕቲኦም ብፀጋም ዘሎ ቪክተር ኦርባን ናይቲ ዩሮፒያን ካውንስል ኦፍ ሊደርስ ዝበሃል ናይቶም መራሕቲ ናይተን ሃገራት ማሕበር ናቶም ኣሎ እሱ ድማ ሓደ ዓብ ስልጣን እዩ ፕሬዚደንት ንናይ 6 ወርሒ ዘዋር ፕሬዚደንትነት ናይ ሃንጋሪ ዘሎ እቲ ኣብ መንጎ ዘሎ ናይቶም ንስኻ ናይ ምንታይ ዝኸውን ዘሎ ናይተን መራሕቲ ሃገራት ድማ ወኪል ናተን ኣብ ብራስልስ ድማ እቲ ኣብ መንጎ ዘሎ እዩ እታ ብየማን ዘላ ድማ ናይቲ ኮሚሽን ፕሬዚደንት እያ ስለዚ መዓት ፕሬዚደንት እዩ ዘሎ ኤውሮፕያን ዩኒዮን መዓት ሓለፍትን መዓት ሰበስልጣንን ናይ ዓለምና ዝዓበየ ቢሮክራሲ ከይተመረፁ ስልጣን ዝሓዙ ናይ መንግስቲ ብህዝቢ ተወኪሎም ዘይኮኑ ኣብ ቤት ፅሕፈታት ዝተቆፀሩ ዝበፅሐ ቢሮክራሲ ዘለዎ ውድብ ወይ እውን ትካል እንተሎ ኤውሮፓዊ ሕብረት እዩ ተስዋይ ድማ ኣብ ኤውሮፓዊ ሕብረት ሓደ ንእሽተይ ጉዳይ ንክሳለጥ ዓመታት እዩ ዝወስደሉ ምክንያቱ ብዝተፈላለዩ ቻምበራት ክሓልፍ ስለ ዘለዎ ብከምኡ እዩ ድማ
እቲ ኤውሮጳዊ ሕብረት ፈጠራውነቱ ወይ እውን ኣብቲ ኢንዱስትሪ ዓወትናቱ እሱር ኮይኑ ዘሎ ምክንያቱ ነዚኦም ኩሎም ክሳብ ዝሰማምዑ ዓለምና ቀደም መንገዲ ቀይራላ ማለት እዩ ስለዚ ብጀካ ሕጊ ምውፃእ ሓድሽ ነገር ንክፈጥሩ ከቢድ ኮይኑ ዘሎ ኤውሮጳዊ ሕብረት ሕጂ እንታይ ዝብል ዘሎ ኣብ መንጎም ድማ ኣብ ዘይምርድዳእ እዩ ዘሎ ምክንያቱ እቲ ኮሚሽን ዝኽተሎ ዘሎን እቶም መራሕቲ ብፍላይ ድማ ከም በዓል ቪክተር ኦርባን ስለ ዝቃወምዎ ዘለው ሓበራዊ ድምፂ ክህልዎም ኣይከኣለን እዚ ከዓ ነቲ ጉዕዞናቶም ዕንቅፋት ኮይኑዎ ኣሎ እዩ ዝበሃል ዘሎ of the United States of America. In the past, Trump accused NATO members of not spending enough on their own defense and relying too much on the US. He even threatened to pull out of the alliance. In one campaign speech, he said he would encourage Russia to attack countries that don't pay their way into NATO. እጂ ኔቶ ኣብ ርእሶም ሃገራት ኤውሮጳ ዓብይ ስምብራት ወይ እውን ሕማቅ ተዘክሮታት ናይ ዶናልድ ትራምፕ እዩ ዘለዎም እዚ ከዓ ንሱ በቲ ኣካይዳ ናይ ኤውሮጳ ሕብረት ዕጉብ ከም ዘይኮነ ኣብ ሓደ ግዜ ዘይኮነ ብዙሕ ግዜ ተዛሪቡ ኣብ ግዜ ምምሕዳሩ እውን ካብ ኔቶ ክወፅእ ኢሉ ኣፈራሪሁ ነይሩ እዩ ፀቂጦም ኣቢሎም እዮም መሊሶሞ እምበር ዶናልድ ትራምፕ ካብቲ ውድብ ንባዕሉ ክወፅእ ተደናዲኑ ነይሩ እዩ ዘይግድሶ ስለ ዝኾነ ከዓ ምገበሮ ነይሩ ግን እቶም ኣማኸርትናቱ እቶም ናቶ መንግስቲ ዝነበሩ ኣይከውን ይገለ ብምባል ዕድል ኣይሃብዎን ኣብዚ ሕጂ ግን ከውፃኣ ከም ዝኽእል እውን ስግኣት ኣሎን ኣሜሪካ ከምቲ ንሱ ዝደልዮ ዘሎ እንተደይ ገይሮም ኤውሮጳን ክገብሩ እዮም ኣብ ዝዋን እዚ እቲ ሽዑ ትዕቢት ነይርዎም ኣሜሪካ ክሳዕ ክንዱ ኣይመስሎም ነይሩ ሎ ግን ኣብ ውግእ ስለ ዘለዉ ኣብ ሓደጋ ስለ ዘሎ ኣብ ቅልውላው ስለ ዘለዉ ኣሜሪካ ዝበለቶም ሕራይ ዶናልድ ትራምፕ ዝበሎም ሕራይ እዮም ክብሉ ኣንፃሩ ደው ኢሎም ኖ ኣይንገብሮን ኢና ንክብሉ ዓቕሚ ክህልዎም ኣይኮነን እዚ ድማ ንመፃኢ ናይ ኤውሮጳ ዝኸበደ እዩ ዶናልድ ትራምፕ ግን ብዓብዩ እዚ ንኤውሮጳ ዝምልከት ዳይና ንዛረብ ዘለና እምበር ብዓብዩ እቲ መንግስቲ ንሱ ዝመርፆ ዓበይ ኣስተዋፅኦ ይክልዎ ወይ እውን ዓባ ገዳስነት ይክልዎ እንታይ ዓይነት መንግስቲ ክመርፅ ምክንያቱ ወላ እኳ ዶናልድ ትራምፕ ዓበይቲ ሓሳባት ተለዎ ኣብቲ መንግስቲ ናቱ ዝመርፆም ልዑል ኣገዳስነት ክህልዎም እዩ ኣብኡ ድማ እቲ ዝዓበየ ዘረባ ዘሎ ንኣብነት ኣብ ዝስምዑ Now that the election season has wrapped up in the US with Donald Trump securing the White House, attention shifts to the selection of his new administration. On Wednesday, Trump announced his first major appointment. Campaign manager Susie Wiles will serve as White House Chief of Staff. ንመጀመርያ ስልጣን ዝሃባ ሰብ እንተላ እዚኣ ሰብ እዚኣ እዚኣ ሱዚ ዋይልስ ትበሃል ንሳ ድማ ነቲ ካምፔይን ናቱ ማናጀር ናቱ ዝነበረት እያ ሕጂ ድማ ናይ መጀመርያ እቲ ኣገዳሲ ስልጣን ዝበሃል ቺፍ ኦፍ ስታፍ ናይ ዋይት ሃውስ ናይ ዶናልድ ትራምፕ መምሕዳር ገይሩ ሸይምዋ ኣሎ ኣይ ቲንክ እዚ ሓደ ዓብይ ኣፖይንትመንት እዩ መብዛሕቱ ንመን ኣብቲ ካቢነ ናቱ የምፅእ እቲ ዝለዓለ ኣገዳስነት ዘለዎ እዩ ምክንያቱ ነቲ ስራሕ ናቱ ዝፍፅም ካቢነ እዩ እቶም ካቢነ ንሱ ዝገብሮም መነመን እዮም ክኾኑ እቶም ንህዝቢ ክውክሉ ነቲ ንሱ ዝደልዮ ዘሎ ብልሽውና ኣብ ዋሽንግተን ዘሎ ክዓልዩ ዝኽእሉ ካብ ኩናትን ዕግርግርን ኣውፅኦማ ንኣሜሪካ ንኣሜሪካ ሜክ ኣሜሪካ ግሬት ኣጌን ከምቲ ማጋ ዝብልዎ ንዑ ክገብሩ ዝኽእሉ ዶ ይመርፅ ኸውን ወይስ እቶም ገንዘብ ዝህብዎ ዝነበሩ ድሕሪ መጋረጃ ኢዱ ጓዕፂፆም ንሶም ዝደልይዎ ነቲ ኩናትን ወረ ኩናትን ከሳውሩ ዝኽእሉ ምረፅ ይብልዎ ኾኑ ኣገዳሲት ነጥብ ዳላ ኣብ እያ ዘላ እዚኣ ድማ ሓንቲ ካብቶም ኩሉ ሰብ ዝተረዳድኣላን ፅቡቅ ስያሜ እዩ ዝብላ ዘሎን እዛ ሱዚ ዋይልስ እያ ቀዳመይቲ ስልጣን ሒዛ ዘላ Wiles, a veteran Republican strategist, has a reputation as one of the most formidable political operatives in the US, having overseen Trump's Florida campaign efforts since 2015 and helped deliver pivotal victories. Wiles will also be the first woman to serve as White House Chief of Staff, according to the Trump campaign. So እዚኣ እታ ናይ መጀመርያ ጓል ኣንስተይቲ ቺፍ ኦፍ ስታፍ ናይ ዋይት ሃውስ ዝኾነት እያ ክትከውን ኣይ ቲንክ ብዛዕባ ንሳ ምስያማ የማንን ፀጋምን ዝበለ ሰብ የለን ኣብቲ ካልእ ግን ብዙሕ ክርክር ክንሰምዕ ኢና Meanwhile, Florida Senator Marco Rubio is under consideration for Secretary of State, according to reports. Rubio, who ran against Trump in the 2016 Republican primaries, has since become one of his closest allies and campaigned alongside him in recent weeks. ሶሪ ሚፅንሄ ሓደ ካብቶም ኣዛረብቲ ግለሰባት ዘለዎ ኣብዚ ኩነታት ተሪና እዚ ማርኮ ሩቢዮ ዝበሃል እዩ ሴኔተር ናይ ኣሜሪካ ካብ ፍሎሪዳ እዩ ኣብ 2020 ትዝክርዎ ተኮይንኩም መቀናቀንቱ ንዶናልድ ትራምፕ ነይሩ ኣብቲ ፕራይመሪ ሽዑ ዶናልድ ትራምፕ ስዒርዎ ኣብዚ ዋን እዚ ግን ኣብ ጎኑ ከም ዘሎ እዩ ዝንገር ሓደ ካብቶም ኣንፃር ቻይና ኣዝዩ ተሪር መርገፁ ዘለዎ ኢራን ክትረም ኣለዎ ዝብል ንውግን ወረ ውግን ኒዮ ካውንስ ዝብሎም ሓደ ቀዳማይ ካብኣቶም እዩ ስለዚ እዚ ሰብ እዚ ሚኒስትር ጉዳያት ወፃኢ ወይ እውን ስቴት ዲፓርትመንት እንድሕር ሒዝዎ ከምቲ ዶናልድ ትራምፕ ዝብሎ ዘሎ ከይከውን ይኽእል እዮም ዝብሉ ዘሎ ብዙሓት ምክንያቱ ሓደ ካብቶም ኩናትን ወረ ኩናትን ኣንፃር ቻይና ድማ ኣዝዩ ሃውክሽ ወይ ከዓ ሕማቅ ዝኾነ ስእሊ ዘለዎ ቻይና ክትቅርቀር ኣለዋ ቻይና ከምዞ ክትከውን ኣለዋ ኣብ ዝኾነት ይኹን ኣንፃር ቻይና ፍሉይ ስምዒት ዘለዎ ሰብ እዩ ስለዚ
دونالد ترامب دما نشاينا كبلي سلازي بزلو كغبري يخلي جن حدا كابتيوم نابت كويناتن ورا كويناتن كوزدو زغلو ناي سلام زي كون سب يوم زبلو بحفشاغن يلا كابتوم ستيت ديبارتمنت ون سلوا زلوم سبات يوم يزبال زلو Little Marco, Rubio has emerged as a staunch supporter, endorsing Trump's foreign policy stance. Richard Grenell, Trump's former acting director of national intelligence, is also reportedly in the running for a top diplomatic post, though his role has yet to be finalized. Grenell, a loyalist who previously served as ambassador to Germany, is known for his hardline views, particularly on Iran and China. زون كمو نتي منستر ديات وصاي مودادر تكون زخل كم زخونه يزنكر زلو Trump's potential cabinet selections reflect a mix of both new figures and familiar faces, but sources close to the campaign suggest that many of his first-term advisors do not intend to return. Some figures, however, have gained traction within Trump's inner circle. ካብዚኦም ትሪዎም ዘለኹም ኣብቲ ቀዳማይ ምምሕዳር ናቱ ዝነበሩ ኣባላት ናይቲ ካቢነ ናቱ ጠቕላላ ብዙሓት ካባቶም ኣይኮነን ክምለሱ ምስ እውን ጥቡቕ ዝኾነ ዝምድና የብሎምን ስለዚ ሓደ ካብቲ ኣብ ናይ ዶናልድ ትራምፕ ንሪኦ ዘለና ብዙሕ ለውጥን ብዙሕ ኣካይዳ ስትራቴጂ ቅይር ከም ዘሎን ሓደ ካብቶም ዘገርም ድማ presidential run. Some figures, however, have gained traction within Trump's inner circle as likely appointees. Robert F. Kennedy Jr., who endorsed Trump after an independent presidential run, is expected to take on a major role in public health. Known for his controversial views on vaccines, Kennedy is reportedly being eyed for a position overseeing agencies like the CDC, with plans to revamp policies on issues like water fluoridation and vaccine safety. Elon So, ካብዚ ንሪኦ ዘለና RFK ሮበርት ኦፍ ኬነዲ ሓደ ካብቶም ዝለዓለ ስልጣን ክወሃቦ ዝኽእል እዩ ዝበሃል ዘሎ ኣብ ዋሽንግተን ዲሲ ድማ ልዑል ተፈራሕነት ዘለዎ ብዙሕ ስግኣት ክፈጥረሎም ዝኽእል ዝበሃል ዘሎ ሰብ እዩ ድሮ RFK ጁኒየር ናብ ስልጣን ክመፅእ ምዃኑ ምስ ተፈልጠ ዓበይቲ ካምፓኒታት መድሃኒት ደፍርያ እንታይ ክገብራ ጀሚረን ኣለዋ ኣብዚ ስምዑ ናይ ብሓቂ ካብ ዶናልድ ትራምፕ ንላዕሊ ዝፍራሕ ሰብ ኣብቲ ስልጣን ብምምፅኡ እዚ RFK እዩ ምክንያቱ ኣብዚ ስምዑ እጂ .com reports that top 5 big pharma CEOs hold an emergency meeting after Trump's landslide victory. In conjunction with Gateway Pundit, after former President Trump's massive election victory, the top executives of Big Pharma were reportedly scrambling to protect their influence over U.S. healthcare. Sources indicate that the heads of the 5 major pharmaceutical companies, definitely not a cartel except they all meet together, held an emergency teleconference on Wednesday to address the potential fallout from a Trump administration that has vowed to disrupt Big Pharma's hold on America. Goes on to explain that New Jersey Assemblyman and advisor to Robert Kennedy Jr., top executives of Big Victory, in conjunction with So እንታይ እዮም ዝብሉ ዘለዉ እቶም ኣብዚኣ ትሪእዎም ኣለኹም ቶፕ 5 ናይቲ ፋርማ ዝበሃሉ ከም መድሃኒት ደፍሪ ካምፓኒታት ኣብ ኣሜሪካ ናይ ዶናልድ ትራምፕ ምዕዋቱን ኣብቲ ምዕዋት ናቱ ድማ RFK ናብ ስልጣን ክመፅእ ምዃኑ ስለ ዝፈልጡ ዘለዉ ፍሉይ ርክብን ፍሉይ ኣኼባታትን ኢመርጀንሲ ኮንፈረንስ ክገብሩ ጀሚሮም ኣለዉ ምክንያቱ እቲ ኣብ ጥዕና ናይ ኣሜሪካ ዘለዎም ፅልዋ ኣብ ኩሉ መዳያት ናይ ጥዕናዊ ትካላት ናይ ኣሜሪካ ዓብ ፅልዋ ከም ዘለዎም ስለ ዝንገር ናይ RFK ድማ ውሽጦምን ውሻጦምን ጽቡቕ ገይሩ ዝፈልጦም ስለ ዝኾነ ጠበቓኻ ስለ ዝኾነ ምሳቶም ኣንጻሮም ድማ ንነዊሕ ዝተቓለሰ ስለ ዝኾነ ሓደ ካብቲ ኣብ ኣሜሪካ ዓብ ለውጢ ክግበረሉ ዝኽእል ዝበሃል ዘሎ ጥዕና ናይ ህዝቢ ኣሜሪካ እዩ ናይ ብሓቂ ኣሜሪካውያን እቲ ናይ ሜክ ኣሜሪካ ግሬት ማጋ ዝበሃል ጭርሖ ንኣሜሪካ ዓብ ክገብርዋ ኮይኖም ኣብ ጥዕና ናይ ህዝቦም እዮም ገለ ካብቲ ሕማቕ ናይ ጥዕና ዕድላት ዘለዎም ህዝቢ ብሰንኪ እቲ ፖሊሲ ናይቲ መንግስቲ እቶም ኮርፖሬሽን ነቲ መንግስቲ ስለ ተቆፃፀርዎ ብዙሕ ሓደጋ ኣብ ልዕሊ ህዝቢ ዝወርድ ተሎ ኣብ ኣሜሪካ እዩ ብመንፅር ናይ ኤውሮጳ ክረአ ከሎ ወይ እውን ሃብታም ሃገር ምዕብልቲ ሃገር ክትብላ እንድሕር ኮይንካ ጥዕናዊ መዳይ ናይቲ ህዝቢ ክትሪኦ ከለካ ናይ ሽኮርያ ዝርግዐ ብዝሒ ሽኮርያ ብዝሒ ኦቤሲቲ ልዕሊ ዓቐንካ ሚዛን ምህላው ኬሚካላት ኣብ መግቢ ሕማቃት ኣብዚ ኤውሮጳ ዘይርከቡ ዝተኣገዱ ነገራት ኣብ ኣሜሪካ ስለ ዘለዉ እዚ ድማ ከምኡ ንክኸውን ምንታን መሳሪ እቲ ዝቐለለ ናይ ኣሜሪካ ፀገም ኣበይ ክትሪኦ እዮም ዝብሉ መድሃኒት ኣብ ቴሌቭዥን ናቶም ኣድቨርታይዝ ገብርዎ እዚ ነገር እዚ ኣብ ኤውሮጳ ተራእዩ ዘይፍለጥ እዩ መድሃኒት ኣብ ቴሌቭዥን ኣድቨርታይዝ ኣይግበርን እዩ ኣብዚ ክልኩል እዩ ተርዲሆንሎም ፕሪስክሪፕሽን ዶክተር ዝፅሕፈልካ መድሃኒት ኣድቨርታይዝ ኣይግበረሉን እዩ ኣብ ኤውሮጳ ግን ኩለን ዘን ካምፓኒታት ኣብ ዘለዋ ኣብ ኣሜሪካ ከይደን ኣድቨርታይዝ እየን ዝገብራ ምክንያቱ እቲ ቴሌቭዥናት መደበራት ሲኤንኤን ቢቢሲኦም ዝበለፀ ኣታውናቶም ካብዘን ናይ መድሃኒት ትካላት ስለ ዝኾነ እዚ ሕጂ
ብዙሕ እቲ ፋርማ ዝበሃል ነቲ መንግስቲ ዝተቆፃፀሮ ነቲ ምግቢ ዝተቆፃፀሮ እዮም ዝብሉ ቢግ ፋርማ ቢግ ፉድ ቢግ አግሪካልቸር ዝበሃል ኮርፖሬሽንስ ንሳቶም ነቲ መንግስቲ ነቲ ተቆፃፀረ ኣካል ባዕሎም እዮም ዝቆፃፀርዎ እቶም ተቆፃፀርቲ ኣብቲ ናይ መንግስቲ ትካላት ዝሰርሑ ዘለዉ ድሕሪ ክንደይ ዓመታት ኣብተን ኮርፖሬሽንስ ኣብ ቦርድ ናተን ኣብ ኣድቫይዘር ናተን ኣብ ገለ ናተን ብምእታው ፅቡቅ ዝኾነ ስራሕን መፃኢን ስለ ዘለዎም ኣብቲ መንግስቲ ከለዉ ኣንፃረን ከቢድ ስጉምቲ ክገብሩ ይክእሉን እዮም ሓደ ካብቲ ዓብ ለውጢ ክግበረሉ ዝኽእል ዝበሃል ዘሎ እዩ ዶናልድ ትራምፕ ግን ድሮ ፖሊሲ ድሕሪ ፖሊሲ ኣዋጅ ድሕሪ ኣዋጅ እናገበረ ንህዝቢ ኣሜሪካ ነቲ ኮርፖሬሽናትን ብፍላይ ነቲ ዋይት ሃውስ ልቡ ኣጥፊኢሉ ኣሎ ሓደ ካብ ድማ እዚ እዩ then we just don't have a free country. It's as simple as that. If this most fundamental right is allowed to perish, then the rest of our rights and liberties will topple just like dominoes, one by one. They'll go down. That's why today I'm announcing my plan to shatter the left-wing censorship regime and to reclaim the right to free speech for all Americans. And reclaim is a very important word in this case because they've taken it away. ዶናልድ ትራምፕ ሓንቲ ካብተን ዓበይቲ ኣናውንስመንት ገይርወን ዘሎ እንተላ እሳ እዚ ናይ ፍሪ ስፒች ወይ ከዓ ናፃ ሓሳብካ ምግላፅ ዝብል ሓሳብ ኣብ ኣሜሪካ ኣብቲ ቅዋም ቁፅሪ ሓደ ዘሎ ናይቲ ቅዋም ናቶም ኣንቀፅ እዩ እዚ ድማ እታ ቁፅሪ ሓደ እዚ ናፃ ሓሳብካ ምግላፅ ድሕሪ ዓፂኻዮ እቲ ካልእ ኩሉ ዝዕፆ እዮም ዝብሉ ሕጂ ኣብዚ እንታይ እዩ እዚ ቢግ ቴክ ዝበሃል ብፍላይ ጉግልን ፌስቡክን ምስ መንግስቲ ብሓደ ኮይኖም ምስ ትካላት ናይ መንግስቲ ብሓደ ኮይኖም ኮምፕሊትሊ ነቲ ኣንፃር ነቲ መንግስቲ ዘይደልዮ ብፍላይ እቲ ሌፍት እቲ ፀጋም ሊበራልስ ዘይደልይዎ ነገራት ከም ዝዕፆን ሻትዳውን ከም ዝኸውን ካንስል ከም ዝኸውን ብምግባር ጠቕላላ ነቲ ኮንሰርቫቲቭ ዝበሃል ሕብረተሰብ ወይ እውን ነቲ ህዝቢ ኣብቲ ናይ ኮንሰርቫቲቭ ወይ ከዓ ዓቀባዊ ክብርታት ዘለዎ ዕድል ከም ዘይረክብ ገይሮሞ ነይሮም ጉግል ኣብዚ ዓቢ ተራ እዩ ዘለዎ ኣብ ምርጫ ይኹን ኣብቲ ድምፂ ናይ ሰባት ወላ ኣብ ዩቱብ ነገራት ሎጂካሊ እዚ ክኸውን ኣይግባውን እዩ ትብላ ኣብ ዩቱብ እንድሕር ኣምፂኻዮ ፀገም እየ ዘምፃልካ ብፍላይ ኣብ ጥዕና ንኣብነት ኮቪድ ብዙሓት ሓካይም ቅቡል ሕክምና ኣይኮነን ወይ እውን ትክክለኛ ኣገባብ ይኽተል የለን ፀገም ኣለዎ እንድሕር ኢልካ እቲ ቻነል ይዕፆ ወይ እውን እዚ ትሕዝቶ እዚ ከም ዘይሓልፍ ይገብርዎ ነይሮም RFK እዚ ኣምፅልኩም ፀናሕኩ ንመጀመርያ ሕጂ ድምፂ ናቱ ኣብዚ ከነምፅኦ ዝከኣለና ዘሎ እዚ ስእሊ እዚ ነሪአኩም ፀናሕና እዚ ትሪእዎ ዘለኹም RFK ዝኾነ ቪድዮ ንሱ ዝዛረቦ ሚእቲ ካብ ሚእቲ ሓቂ ምዃኑ ዝፍለጥ ናቱ ዘረባ ኣብ ዩቱብ ተመፅኡ ሴንሰር ገብርዎ ነይሮም ስለምንታይ ሰብ ክሰምዖ ስለ ዘይብሉ እዚ ድማ ሓደ ዘስደምም ኣብ ኣሜሪካ ናፃ ሓሳብ ምግላፅ ዘለና ፍሪደም ኦፍ ስፒች ዘለና እናበሉ ዝፍክሩ ዝነበሩ ትክክለኛ ዘረባ ብጭብጥ እናተዛረበ ከሎ ከምዚ ንኣብነት ኣነ ቫክሲን ኢልዎም ብዛዕባ ክታበት ክዛረብ ከሎ ብምሎም ደቀይ ዝተኸተቡ እዮም ኣንፃር ክታበት ኣይኮንኩን ኢልዎም ክንደይ ግዜ ኣነ ዝብል ዘለኹ ክታበት መድሃኒት ስለ ዝኾነ ልክዕ ከም ካልእ መድሃኒት ቴስት ክኸውን ክኽእል ኣሎ ጉድለት እንተለዎ ድማ ተን ካምፓኒታት ክሕተታ ኣለወን እዩ ናተይ ስነ መጎት ኢልዎ እሶም ከንታይ እቲ ሕጊ ከንታይ ካብ 1987 ኣብ ኣሜሪካ ክታበት ዘፍርያ ካምፓኒታት ዝኾነ ጉድኣት ብኡ ዝመፅእ ተሓታትነት ከም ዘይብለን ሕጊ ኣፅዲቖም እንታይ ማለት እዩ ሓደ ሰብ ተሓታትነት እንተዘይብሉ ትክክለኛ ስራሕ ክሰርሕ ግዴታ የብሉን ስለዚ እቲ ክታበት ንህዝብና ክንቦ እንድሕር ኮይና ናይ ግድን ተን ካምፓኒታት ተሓታትነት ክህልወን ኣለዎ በቲ ክታበት ንዝመፅእ ፀገም እዚ ከዓ እዚ ኦቲዝም ዶ ገለ ዝበሃል ሕማማት ውፅኢት ናይ እዚ ዘይሓላፍነታዊ ስራሕ ምዃኑ ኢሉ እዩ ዝምግድ እንታይ ግን ብልወሶም ኮንስፒረሲ ቲዮሪ ዝዝርግሕ ጭብጢ ዘይብሉ ነገራት ይዛረብ ዝኾነ ጭብጢ የብሎምን ነቲ ናቱ ስነ መጓት ከፍሽል ዝኽእል እዚ ከዓ እንታይ ዘርእየካ ንነዊሕ እዋን ነቲ ካብኣቶም ካብትን ረብሓናቶም ፍልይ ንዝበለ ሓሳብ ዘለዎ ብምዕፃው ኢቨን ኣብ ዩቱብ ክንደይ ቻነላት ክንደይ ዓበይቲ ደኳትር ትክክለኛ ሓበሬታ ዝህቡ ዝነበሩ ተዓፅዮም እዮም ስለዚ እንታይ ተቕርብ ኣብዚ ዩቱብ ብዓቢ ስግኣት እዩ ነይሩ እዚ ከዓ እዚ ሕጂ እቲ ዘገርም ኩሉ ግዜ ክዝክርዋ ዘለኩም ፕሬዚደንት ናይ ኣሜሪካ ዶናልድ ትራምፕ ትዊተር ዝበሃል ካምፓኒ እዚ ሕጂ ኢሎን ማስክ ገዚእዎ ዘሎ ንፕሬዚደንት ናይ ኣሜሪካ ኣጊድዎ ነይሩ ፌስቡክ ኣጊዶሞ ነይሩ ኣካውንት ናቱ ሚልዮናት ሰዓብቲ ዘለዎ ሻትዳውን ገይሮሞ ካንስል ገይሮሞ ንፕሬዚደንት ናይ ኣሜሪካ ዝነበረ ተርዲኹሎም ስለዚ ኣብኦም ዝነበረ ሓይሊ ኣብኦም ዝነበረ ስልጣን ንበይኑ ነይሩ ሎሚ ኢሎን ማስክ ነቲ ኤክስ ዝበሃል ስለ ዝገዝኦ ዝዕፆ ሰብ የለን ፍልይ ዝበለ ንውግን ንዕግርግርን ዝዕድም ተዘይኮይኑ ሓሳቡ ብምግላፅ ብጥዕና ይኹን ብካልእ ዝዕፀ የለን ናይ ግዜ ሕቶ ዳ እምበር ንጉግል ክትከኦ ምዃኑ እውን ናይ ኢሎን ማስክ እቲ ኤክስ ንባዕሉ ሰርች እውን ስለ ዘለዎ ንጉግል ክወዳደሮን ክዓብጦ ከም ዝኽእል እውን እዩ ዝንገር ዘሎ ጉግልን ፌስቡክን ድማ ራዕዲ ሒዝዎም ስለ ዘሎ ክኽሰሱ እዮም ካብኡ ወፃኢ ድማ እቲ ሊበራል ዝበሃል መንግስቲ ንሱ ስለ ዝወድቕ ንሳቶም እውን ናፅዕ ክኾኑ እዮም ስለዚ ኣብ ሚድያ ከምዚ ቻነላት ሽግር ነይሩና ወይ ክዕፆ ይኽእል ንብል ነበርና እቲ ሽግርቲ ክፍታሕ ምዃኑ እዩ ዝነግር ዘሎ ዶናልድ ትራምፕ ድማ ተቐላጢፉ ነዚ መስርሕ እዚ ክብትኖ ምዃኑ እዩ ፈኪሩ ኣትዩ ዘሎ ናይ ብሓቂ ደስ ዘብል ድማ ኮይኑ ረኺበዮ ምክንያቱ ኣብ ቻነላትና ንሕና እውን
ንህዝብና ዝጠቅም ሓበሬታ እናሃብና ሓደ መዓልቲ ደኾን ብጌጋ ይዓፅዎ ኮኑ ትሕዝቶና እናበልና ንፈሪ ነርና እምበር ንሕጊ ናይ ዓለም ወይ እውን ሕጊ ኣካይዳ ናይ ዓለም ዝቃወም ኣይኮንና ንገብር ኮመን ሰንስ ዝኾነ ሎጂካል ዝኾነ ትክክለኛ ስነ መጓዝ ዝኾነ ኢና ናብ ህዝቢ ሰብ ክመሃረሉ ኢና ነምፅእ ግን ብምንታይ ነገር እዮም ክዓፅውካ ዝኽእሉ ኣይፍለጥን እየ እጂ ግን እቲ ኣካይዳ እቲ ክዕፆ ምዃኑ ንባዕሉ ዶናልድ ትራምፕ Shell reports have confirmed that a sinister group of deep state bureaucrats, Silicon Valley tyrants, left-wing activists, and depraved corporate news media have been conspiring to manipulate and silence the American people. They have collaborated to suppress vital information on everything from elections to public health. The censorship cartel must be dismantled and destroyed, and it must happen immediately. And here's my plan. First, within hours of my inauguration, I will sign an executive order banning any federal department or agency from colluding with any organization, business, or person to censor, limit, categorize, or impede the lawful. Oh my God, Donald Trump دحانته تراي بلو مرق واسكزيات راين تغيرو 4 عامت هيوت انجوي كنكبر نخل دحريو كخندينا تياتوم تمتيوم كالا حيل حيزوم كمصخونو خلو بري ابزوان دونالد ترامب زخلو نسب سنسر ناغبري صبوق تكلنيا حبريتا نو قبول ايكوننا بلا شات داون زغبر زنبر تكالات بمولو اب مقدميت معلتناتي باكزيكتيف اوردر غيره ካብ ስልጣኖምን ካብ ቦቶምን ከም ዝዕፀውን ከም ዝጠፍኡን ክገብሮም እየ ዝብል ዘሎ ስልጣን ድማ ኣለዎ ንዑ ክገብር እዚ ከዓ ድሮ ኮለጌና ከይመፅእ ከሎ ኣንፃሩ ህንደሳት ሊበራልስ ጀሚሮም ኣለዉ ሓደ ካብኡ ድማ እቶም ስድራ ቤት ዘለኩም ኣብ ኣሜሪካ ቆልዑ ወሊድኩም ዘለኹም እዚ ምናልባት ክሕጉሰኩም ይኽእል ኸውን ምክንያቱ ሓደ ካብቲ ዝበዝሐ ስድራ ቤታት ዝደልይዎ ዝነበሩ እዚ ሕጂ ዝብሎ ዘሎ a new credentialing body for teachers. We will promote positive education about the nuclear family, the roles of mothers and fathers, and celebrating rather than erasing the things that make men and women different and unique. I will ask Congress to pass a bill establishing that the only genders recognized by the United States government are male and female, and they are assigned at birth. So, Donald Trump ትክክለኛ እዛ ዘረባዝያ ኣብ ግዜ ምርጩ ተዛሪቧ ነይሩ ሕጂ ድማ ደጊሙ ተዛሪቧ ኣሎ ክልተ ፆታ ጥራይ ዘላ በአሜሪካ ድሕሪ ሕጂ ኢሉ ወድን ጓልን ኣሚን ነዚ ሕጂ ኣብ ኤርትራ ዘለዉ ተሰሚዖሞ ክግረሙ እዮም ተይዛረብ ዘሎ እዮም ክብሉ ክልተ ፆታ ጥራይ ኣይኮነን ዘሎ 7 ዝኾኑ ፆታታት ኣለዉ ተባሂሉ ድእመን ኣብዚ እዋን እዚ ኣብ ኤሮፓ እኳ ክቕፅል እቲ ናቶም ከምኡ ዓይነት ስነ ሓሳብ እዚ ወድን ጓልን ጥራይ ዘይኮነስ ካልእ ፆታታት ኣሎ ዝብልዎ ኣብ ኤሮፓ ክቕፅል ይሕዝን እቶም ወላ ብኤሮፓውን እቶም የማናውያን ወይ ካቶም ኮንሰርቫቲቭስ እናተዓወቱ ይኸዱ ስለ ዘለዉ እዚ ዕብዳን መወዳእታ ክግበረሉ እዩ እንታይ ይብላ ኣብ ቤት ትምህርትታት ብዛዕባ ሓዳርን ስድራን ቆልዑትን ኣቦን ኣደን ኣወንታዊ ዝኾነ ኣተሓሳስባ እምበር ኣንፃሩ ንክዛረቡ ክዕደሙ ይኮኑን ወይ እውን ከምኡ ዝብል ኣጀንዳታት ካብ ቤት ትምህርትታት ክንዓፅዎ ኢና ይብላ ኣሎ ስለዚ ኣብ ኣሜሪካ ዘለኹም ንግዚኡ ሰላም እውን ክትረኽቡ ትኽእሉ ትኾኑ ብቐሊሉ ዝቕየር ኣይኮነን እቲ መምሃራን ኣባል ኣሜሪካ እንደ ቪድዮታት ኣምፅልኩም ነይረ ደይ መደይ ኢሎም ናይቲ ግብረ ሰዶማውነት ሓሳብ ኣብቲ ቤት ትምህርትታት ናይ መንግስቲ ኣብኡ ዝሰርሓ መምሃራንን ገለን ከምኡ ኢለን ንባዕለን ኣብዚ ካልእ ፆታታትን ኣብ ካልእ ኣጀንዳታትን ዝወፈሩ መምሃራን ስለ ዘለዉ ደይ መደይ ኢሎም ነቶም ቆልዑ ከመይ ገይሮም ከም ዘታልልኦም ከመይ ገይረን ከምኡ ከም ዝገብርኦም ኣብ ቲክቶክ ን ቪድዮ ዝገብራ ከይሓፈራ ማለት እዩ ስለዚ ወለዲ ናይ ብሓቂ ንሽቕረረሉ መድረኽ ኢና በፂሕና ዘለና ሓደ ካብዚ ድማ ንዓድና ክንከይድ ኣለና ናብ ዓድና ክንወስዶ ኣለና ዘብሎ ንመብዛሕትኡ ኤርትራዊ ኣብዚ እዋን እዚ ጉዳይ እዚ ወሊዱ ዘሎ ደቁ ኣብዚ የድሊ ሓሳባት ክኸድዎ ይደልን እዩ ኣስዋይ ድማ ንዓዲ ከይድካ ኮንዲሽኒንግ በቲ ናይ ትክክለኛ ናይ ሕብረተሰባዊ ኣተሓሳስባ ንኽዓብዩ ምግባር ሓደ ካብቲ ለባማት ዝገብርዎ ዘለዎ እዩ ኣነ እውን ብግደይ ክገብሮ መደብ ዘለኒ እዩ ምክንያቱ በዛ ዓይነት ኣተሓሳስባ ጥራይ ተዓብዮም እቶም ደቅኻ እውን ደቅኻ ከይኮኑ ይኽእሉ እዮም ምስ ግዜ ምክንያቱ ኣተሓሳስባ ሓንጎሎ ሕፅበት ኣእምሮ ስለ ዝኾነ ሓንጎሎም ይቕይሮም ፅባሕ ንጎ ድማ ንዓኻ ይኹን ነቲ ስድራ እውን ሓደ ዓብይ ሃጓፍ ክፈጥሩሉ ይኽእሉ በቲ ኮይኑ በቲ ዶናልድ ትራምፕ ዓበይቲ ፕላናት ዓበይቲ መደባት ዓበይቲ እስትራቴጂታት ሒዙ ዝኸይድ ዘሎ ግን ንክዕወት ድማ እቶም መንግስቲ ምስ ዝኾኑ ልዑል ኣገዳስነት ኣለዎም እቶም ካቢነ ንሱ ዝመርፆም እቶም ኣብ ዙርዩ ክኾኑ ዝኽእሉ ንሳቶም እዮም ከተግብሮን ከይተግብሮን ብፍላይ ድማ ኣብ ኢሚግሬሽን እስከ ስምዑ ብዚ in public health being eyed for a position overseeing agencies like the CDC with plans to revamp policies on issues like water fluoridation and vaccine safety. Elon Musk, the billionaire CEO of Tesla and SpaceX, has also surfaced as a potential pick to head a new Department of Government Efficiency aimed at cutting federal bureaucracy. Elon Musk ድማ ሓደ ዶጄ ዝበሃል ናይ መንግስታዊ
ቁርጥውነት ንዘረጋግፅ ሓድሽ ትካል ከقوم እሞ ናቱ ሓላፊ ክገብሮ ምዃኑ ነጊሩ ኣሎ ኢሎን ማስክ ኣብዚ ፍሪ ስፒች ዝበሃል ሴንሰርሽፕን ሓሳባት ምቁፅፃርን ሓደ ካብቲ ኣብሶሉቲስት ወይ ከዓ ብፍሉይ ነፃ ሓሳባት ክወሃብለዎም ዝብል እምነት ዘለዎ ከምቲ ኣብ ኤክስ ናቱ ስለዚ ንሱ ከምኡ ኣብቲ መንግስቲ ምስታፉ ብዙሕ ነገራት ክኽፈት ወይ እውን እቲ ብድሕሪ መጋረጃ ዘመሓድር ዝነበረ ወላ ድሕሪ ዓወቶም ሕጂ ቀፃሊ ኣብ ኤክስ ዝፅሕፎ ዘሎ ዲፕ ስቴት ዝበሃል ብድሕሪ መጋረጃ ንመንግስቲ ተቆፃፂሩ ድሌት ዝገብር ዝነበረ ንሱ ክሕምሸሽ ከም ዘለዎ ንሱ ተበንቂሩ ክሳብ ዘይተኣለየ ዓለምና ሰላም ክትረክባ ይትኽእልና ዝብል እምነት እዩ እሶም ተተሓምሽሾም ድማ ኤርትራ ይኹን ካልኦት ሃገራት ሰላም ክረክባ እዮም ምክንያቱ እቲ ብድሕሪ መጋረጃ ዘሎ እዩ ነዚ ኩሉ ግብረከይ በቲ መንግስታዊ ትካላት እናገበረ ገዳም ብገለ እናገበረ ንሃገራት እውን ነውፅእ ፈጢሩለን ዘሎ ነተን ሃገራት ከም በዓል ኤርትራ ስለዚ በዓል ኢሎን ማስክ ኣብቲ ስልጣን ምእታዎም ኦፍኮርስ ንናቱ ካምፓኒታት እውን ዓብ ረብሓ ክህልዎ እዩ ምክንያቱ በቲ ናይ መንግስታዊ ፖሊሲታት ኣሉታዊ ስምብራት ወሪድዎ ዝነበረ እቲ ቴስላ ይኹን ስፔስ ኤክስ ይኹን እቲ ስታርሊንክ ይኹን ኒውሮሊንክ ይኹን እቶም ካልኦት ካምፓኒታት ናቱ እውን ናይ መንግስቲ ፖሊሲታት ኣገዳስነት ኣለዎም ወላ እውን ሕጂ ኣብ ኣርቲፊሻል ኢንተሊጀንስ ብዙሕ ኢንቨስትመንት ይገብር ስለ ዘሎ እዚታት እውን ነቲ ናቱ ንነፍሱ ዝጠቕሞ ዘይኮነሲ ሕጊ እንድሕር ተገይሩ ካምፓኒታት ናቱ ተወዳደርቲ ስለ ዝኾና ማን ናፃ ዝኾነ ሕጊ ጥራይ እሞ ንግበር ኣነ ካምፓኒታት ናተይን ተወዳዲርና ክንዕወት ንኽእል ኢና ዝብል እምነት ኣለዎ ስለዚ በዓል እሱ ኣብኡ ምህላዎም ኣብዚ ታሕቲ ገይረልኩም ዘለኹ ኢሎን ማስክ RFK ከምኡ ድማ ቪቬክ ኣብቲ ናይ ኢሚግሬሽን ክገብርዎ ኮኑ እዮም እቲ ቪቬክ ዝበሃል ንሱ ድማ ነቲ ኢሚግሬሽን ኣበርቲዑ ክሕዞ ዶባት ናይ ኣሜሪካ ንፁር ክኸውን ብዘይ ሕጋዊ መንገዲ ዝመፅእ ድማ ክጥረዝ ምዃኑ እዮም ዝነግሩ ዘለዉ ስለዚ ኣብ ኣሜሪካ ዘለኹም ነዚ ነገራት ኣስብ ኢልኩም ክትሪእዎ ኣለኩም እዚኣ ናይ መወዳእታ ክንሰምዕ እሞ ኣብቲ ካልእ ክንሰግር spending. Vivek Ramaswamy, a biotech entrepreneur and former GOP rival, has reportedly been considered to lead the Department of Entrepreneur and former GOP rival, has reportedly been considered to lead the departments in federal spending. Vivek Ramaswamy. እዚ ንሪኦ ዘለና ድማ ስለዚ ናይ ዶናልድ ትራምፕ ምሕደራ ብቢልዮነራትን ዕውታት ኣብ ቢዝነስን ዝኾኑ ሰባት ዝተማእከለ እዩ ብምልኦም ቪቬክ ቢልዮነር ኣብ ባዮቴክ ዝነበረ እዩ ናይ መድሃኒትን ኣካይዳ ናቱን ፅቡቅ ዝኾነ ርዲ ዘለዎ እዩ ኣብ ኢሚግሬሽን ድማ ፅቡቅ ዝኾነ መረዳእታ ዘለዎ ብጣዕሚ ብሪልየንት ሰባት እዩ ቫይስ ፕሬዚደንት ናቱ ከምኡ ሃይሊ ኤጁኬትድ ናይ ቬንቸር ካፒታል ሓላፊ እዩ ቢግ ኢንቨስተር እዩ ስለዚ ኣብ ቢዝነስ ዘለኹም ናይ ቢዝነስን ናይ ኢንቨስትመንት ዓለምን ዘለኹም ናይ ዶናልድ ትራምፕ ምሕደራት ዝበለፀ ይከውን በተደጋጋሚ እየ ዝብለኩም ዘለኹ ኣብ ናይ ቢዝነስ ዓለም ዘለኹም አንተርፕረነርስ ኢንቨስተርስ ስቶክ ማርኬት ድዩ ኣብ ክሪፕቶ ድዩ ኣብ ካልእ ኢንቨስት ትገብሩ ዘለኹም ዝበለፀ ግዜ እዩ ምክንያቱ ናይ ቢዝነስ ሰባት እዮም ኣብቲ መንግስቲ ናይ ዶናልድ ትራምፕ ክህልው ወላ እውን ኣብ ንግዲ እንተኾነ እውን እዚኣቶም ናይ ዓለም ነገር ንግዲ እውን ዝርድኦም እዮም ኣንፃር ንግዲ እውን ክኸዱ ይክእሉን እዮም ብፍላይ ሕጂ ብዛዕባ ቻይና ሓደ ዓብዪ ኣዛረባ ኣርእስቲ ኮይኑሎ እስከ ንስማዕዮ ብዚ Well, we have to punish these people. Why do we have to punish China? Let me tell you, I was reading through something today, and what really struck me as important was a statement. China's exports to the global south and BRICS countries in March reached a seasonally adjusted annual rate of 1.6. ሕጂ ኣብ ገለገለ ኣብ ዋሽንግተን ዲሲ ዝስማዕ ዘረባ ኣሎ ኢሉ ዶናልድ ትራምፕ ይኹን ካልኦት ኣመሓደርቲ ናይ ኣሜሪካ ንቻይና ክንቀፅዓ ኣለና ንቻይና ከምዚ ክንገብር ኣለና ንቻይና ከምዚ ክገብር ኣለና ክብሉ ከለዉ ሓደ ነገር ብዙሕ ግዜ ዘይጠቕስዎ ኣይፈልጥዎን እዮም ክበሃል ኣይክእል ግን ዘይጠቕስዎ ጉዳይ ኣሎ ኢሉ እሱ ድማ ናይ ቻይና ንግዲ ብዘይ ኣሜሪካን ኤውሮፓን ትገብሮ ዘላ ምስ ኤስያ ምስ ኣፍሪካ ምስ ካልእ ዓለም ምስ ላቲን ኣሜሪካ ትገብሮ ዘላ 1.6 ትሪልዮን በፂሑ ሎ እቲ ንግድናታ እቲ ዝዓበየ ንግድናታ ካብ ኣሜሪካን ኤውሮፓን ትገብሮ ከም ዘላ ስምዕዎ ሕጂ ነዚ ሃገር እዚኣ ንኽትቀፅዓ ከቢድ ምዃኑ እዩ ዝነግር ዘሎ $1 trillion a year. That's nearly 4 times China's exports to the United States and more than the combined total of China's exports to the United States, Europe, and Japan. ሰሚዕኩም እዛ ዘረባ ኣሜሪካ ምስ ቻይና ዘለዋ ንግዲ 4 ዕፅፊ ናቱ ኣሜሪካ ቻይና ምስ ኣሜሪካ ዘለዋ ንግዲ እንትቁፅሪ ንዑ ብሓደ እንተጌርካዮ ቻይና ብዘይ ኣሜሪካን ኤውሮፓን ትገብሮ ዘላ ንግዲ 4 ዕፅፊ ናቱ ምዃኑ ብካልእ ኣዘራርባ 1/4 ወይ ከዓ 1/4 ጥራይ ንግዲ ናይ ኣሜሪካ ናይ ቻይናን ነቲ ንግዲ ናይ ዓለምና ቻይና ምስ ዓለም ትገብሮ ከም ዝኾነ ስለዚ ቻይና ድሮ ካብ ናይ ኣሜሪካ ፅልዋ ዲሪስክ ገይራ ከም ዘላ ሪስክ ናታ ኣጉዲላ ከም ዘላ ስለዚ ንቻይና ኮንቴንት ክትገብሮ እትፍትኖ ንሓኻይ ዝያዳ ክጎዳእካ ዝኽእል ምክንያቱ ቻይና ድሮ ሙቭ ከም ዝገበሩ እዩ ዝገልፅ ዘሎ ስምዕዎ ዘረባ እዚ which reached a seasonally adjusted annual rate of 1.38 trillion in March. What does this mean? How do you punish China? China has moved on. It has expanded, it is adjusted, it's prepared to deal with us on a far less advantageous plane than the one we previously enjoyed.
It's very similar to Russia. Remember, we're going to harm Russia. That's what we're helping all of these Ukrainians to do. We're going to harm Russia. We're going to degrade Russia. And what have we done? Russia has profited. Ukraine is destroyed. It's in ruin. So كل تزبحال زلو بقمت على خيط كم زلو يزن أجر زلو China درو كابنا أمريكا صلوا كابنا أوروبا صلوا كجات أمم زغل لنفسهم نعلي واكم زخدون استراتيجياتهم دما أرحيقهم سلزتهم متو دونالد ترامب كملس مخانو درو فليتهم ناتهم زواج أم من جدي سلزي أني China نخوجود إلهم زجبروا بوليسي زيادة عن عمي كاسي لك كم تن راشا كان الداخماينا كان وارداينا كان حفراينا كان الرقم شاينا إلهم زبقسوا نقطة طبعا جرماننا أوروبا أنزل كم زلو كم بدما نتشاينا خنقبرو نفتن نأمريكا يكرهو مش زغلنا بله كونريل دوغلاس ماغريغور صبوغ يريز قلت ألون زلو إذا تشاينا نزمت كونتات غلو دلونات كم زلون أمريكا دما بتحطها بيدومي زلو حدقا بزي تشاينا كودغون تفتينهم مجمريا كهسي يزخلون بعلم مخانهم كتباناتهم ريسك خم زلو يزنقر زلو لان كان أب تشاينا استقبري حدا أزارا بيعرسلو تشاينا فلويات نفرتي كم زرعيات أب عالم يزنقر زلو positioning the Asian superpower as a formidable contender against the US's preeminent air superiority. Take a look at this report. So كم تنري زلنا مستن F-35 زبحلنا أمريكا تنزل على جيتس تودادر أزيا قداسيت نفاريت أبشونا تشاينا كم زمتون درونتينا air superiority ناي تشاينا ناي أمريكا challenge قبروهم جمرو. Zhuhai represents a major milestone in China's long-standing ambition to develop indigenous aerospace design and manufacturing capabilities. This fifth-generation marvel, with its advanced stealth technology and multi-role combat prowess, challenges the monopoly previously enjoyed by the American F-22 Raptor and F-35 Lightning II. انتاينا نرزلنا تشاينا اب كل عودين امريكا تشالنج خد قبرها دحر كم زي تبلن عقمناتا كم معلتنا معلتي بدروناتا يقون بحيل بحرا يقون بكل عيرا يقون ابزل على درجه ديبا خمزلا ابزي كونتات زقن كالو وانت راي نيرو ناي راشا فليت نفاريت اس سخوي 57 تبحالون نابت وددر شو عقمان خطري تساتيفا كم زنبرتن بتعذبتي ابي ادناقوت كم زرخبتن يزنقر زلهم زغانتاي نرلنا زياتري وازلهم نفاريت SU 57 تباهيلات تفلت ناي روشايا ناف تشاينا كيدا ابت وددر بقعتان كيلتان زنص بارقت نفاريت يعني راس لذي امن قراشان تشاينا زلو زمدنا ترامب مچي وي قال مچي كقيرو زخ زيكوني عمقو زلو زمدنا حيزو ننوح ستأمته وددرينا نرجالنا سلازي ترامب من هالبات نغزيون امريكا كتحنا يخون كابت زلاتو نتشاينا راشان كبدهم يلكا خزرب جن زخل هيكونن بار أفتنا أفريقيا قصيك سجرة مجمرة يبزع by immigration كرجع فتنا بزع أفريقيا. The European nations are seeking cooperation with African nations due to another reason: immigration. After the UK's Rwanda deportation failure, more European nations have come up with similar plans. In the latest, Germany has struck a deportation pact with Somalia. Under the deal, Germany will deport undocumented Somali immigrants back to the East African nation. This comes after Somali President Hassan Sheikh Mohamud. بريزيدنت ناي سوماليا اب جيرمان مغشا اب غيرو لزنبره كابت كل اجنداتات قداماي نمنتاي اسك غيرمو ناي زي حقاويان سدتنياتات وي ون غبز زفصم سدتنياتات نحدوم نمطراس نسوماليا حساب 10 مليون دولار كبوا مخانومن نساتم دما نتوم زيد ليوم سبات نسوماليا نخطرزو منغس سوماليا كتحبابرو مخانو اوروبا كل زكالوم كغبريم سبات نمطراس كل زكالوم اب حدغا اب زيد اللي جبناتن اب قال كالن وفير كازلها كاب حجة تنكا it's gonna be very hard أمريكا دونالد ترامب هذا كاب تفكر تنسي وزلو زي حقاويان سدتنياتات نعدوم نمترازيو دونالد ترامب كاب زح أب هاجرون تاي كقاطو ما يقال زقد سونا يكونن هذا كابتي أمريكا زي حقاويان سدتنياتات بفصون كم زي أتوخ جبريل حريني ما تيزلو سلزي زخونا جبان زلو زي حقاويان سدتنياتات تغينو تودي له تجاناتو جرمن دما صحاشة بوليس اللي وزبال زنبرة منقسي درو من الصوماليا كردادا جميرلو مس منقسي إيرترا ددي ترداديوم مثال ساي حجر سممع بمقبار نتوم زدليوم سبات كترزو مخانم في الله ابناي بايتونا جرمن ابتم الرجع الرايت وينج عوات مخانيز نقرزلو هذا كابت زقال الأجندة ناتو دما زي الحقاويان سدتنياتات ويون زي طرات روم سدتنياتات كترزو مخانم دحرك بلغم زي يكونوا لذي أبزيد النقرات توافيرو زلو سب ويون كم تزدل لسريح زياتو زلو منقسي تسقع زلو أبزغونا تكون هجر جرمن انت جيراتو نزي كونتا زدما سويسرلاند رجزنيا كتقبرو مخانا جرمن يكون كاله هاجر زقبرتو سويس نخد قبرو ساقام يبلا بعلان خجمرجن ابتناي
ዩኒስ አርን ገለመለን ብሕማቅ ክርቁሑ ስለ ዘይደሊ ኣይገብርዎን እዮም ስለዚ ኩለን ሃገራት ተኸታቲለን ሓንቲ ተገይራቶ ድሕሪኡ ክገብርዎ ከም ዝኽእሉ ምግንዛብ met the German Chancellor Olaf Scholz earlier this week. The leaders have agreed to boost the number of deportations of Somali migrants without legal status. A total of 65,000 Somalis live currently in Germany, and Chancellor Scholz said that the pact will only affect a handful of people convicted of serious crimes. While the Somali government has agreed to receive the migrants, it also urged Germany against ሳብ 65,000 ዝኾኑ ሶማላውያን ብዘይ ሕጋዊ ማለት ኣብ ስደተኛታት ኮይኖም ኣብ ሶማል ከም ዝቕመጡ ኩሎም ዘይ ሕጋውያን ማለት ኣይኮነን ኢንፋክት ኩሎም ሕጋውያን ክኾኑ ይኽእሉ ኮኑ ግን ገበን ዝፍጽሙ ወይ እውን ብዘይ ሕጋዊ መንገዲ ንዝነብሩ መጀመርያ ቦኦም ኣተኩሮ ገይሮም ክቐፅሉ ምዃኖም ኢና ንነግር ዘለና እዚ ንግረ መንገድና ኩሉ ሰብ ከስተፍለሉ ዘለዎ እዩ እቲ ኩነታት ድማ እናቐፀለ ክኸይድ እዩ ኣብ መወዳእታ ድማ ንብዙሓት ሰባት ኣብ ሓደጋ ከውድቕ ዝኽእል ስለ ዝኾነ ካብ ሕጂ ምጥንቃቕ የድሊ ዶናልድ ትራምፕ ንኣፍሪካ ክኸውን ከሎ ድማ በዚ መልክዕ እስከ ንርአዮ ሓደ ኣብዚ ብዙሕ ክዛረብሉ ጀሚሮም ኣለዉ እስከ በዚያ ንጀምር መጀመርያ ማስፈራሪያቸው አልሆንላቸው ዛቻና ማስፈራሪያቸው አልሆንላቸው ያላቸው ሐሰን ሼክ መሐመድ በስተመጨረሻም የምትፈልጉትን ያክል ወደብ እንሰጣቸዋለን ራስ ገዟን ግዛት ግን ተዋት ሲሉ ለኢትዮጵያውያን ተማጽኖ አሰምተዋል። ኢትዮጵያም በመግለጫ ጋጋታ የሚለወጥ ነገር የለም ስትል መልስ ሰጥታለች። ትላንት በአገራቸው ላይ በተዘጋጀ አንድ መድረክ ላይ ተገኝተው ንግግር ያሰሙት የሶማሊያው ፕሬዝዳንት ሐሰን ሼክ መሐመድ 3 ወይም 4 ወደቦችን ስለዚ ኣብ መንጎ ኢትዮጵያን ሶማልያን ዝግበር ዘሎ ኩነታት መመሊሱ እናበርትዒ ይኸይድ ከም ዘሎ ወይ እውን ዝኾነ ይኹን መፍትሒ ይረኣየሉ ከም ዘየሉ ዝኻንታ ኢና ንዛረብ ዘለና ሶማልያ ንኢትዮጵያ ክሳብ መወዳእታ ናይዚ ዓመት እያ ዕድል ሂባታ ነይራ ንሱ ድማ ኢትዮጵያ ክሳብ መወዳእታ ናይዚ ዓመት እዚ ነቲ ምስ ሶማሊላንድ ጌራቶ ዘላ MOU Memorandum of Understanding እንተደይኣልያቶ ንኢትዮጵያ ከም ጸላይት ሃገር ብምቕፃር ዓቃብ ሰላም ይኹን ብዝኾነ ይኹን መንገዲ ሰራዊት ናይ ኢትዮጵያ ኣብ ሶማልያ ዘሎ ወራሪ ሓይሊ ክቆፀሪ ካብቲ ዓዲ ድማ ክስጎግ ኣለዎ ኢላ ኣላ ኣብይ ኣሕመድ ድማ ካብቲ ኣበጊስዎ ዘሎ ናይ ሶማሊላንድ ንድሕሪት ክብል ከም ዘይደሊ ዘሎ ኣነፂሩ ተዛሪቡ ኣሎ ስለዚ ኣብ መንጎ ሶማልያን ኢትዮጵያን ዘሎ ኩነታት በዚ ዘለዎ ክኸይድ ጥራይ ዘይኮነስ ናብ ካልእ ማዕዝናት ክምዕብል ከም ዝኽእል እዚ ድማ ሓደ ካብቲ ንግብፂ ትዝበለፀ ዕድል እዩ ግብፂ ነዚ ኩነታት እዚ ብዝለዓለ መንገዲ ክትምዝምዞ ምዃና ብፍላይ ድማ ኣብ ዘበነ ዶናልድ ትራምፕ ግን እዚ ጥራይካ ኣይኮነን ኣብ ግዜ ዶናልድ ትራምፕ ካልእ ጌም እውን ይፅወት ከም ዘሎ እዩ ዝንገር ዘሎ እዚ ጌም እዚ ድማ ጽኒለ ከስማዓኩም ከፈለጋችሁም 5 እንሰጣችኋለን ብቻ ግን ከሶማሊላንድ ጋር የተፈራረማችሁትን ስምምነት ቀዳችሁ ጣሉት ሲሉ ተስፋ ባለመቁረጥ ስሜት ልመና የሚመስል ጥሪ ያቀርበዋል። መሐሙድ ለበርካታ ወራት ከፈጀ ዛቻና ማስፈራሪያ በኋላ ይዘውት በመጡት አዲስ ሐሳብ የአዲስ አበባን ፍላጎት ለማሟላት ቁርጠኞች ነን ሲሉ ገልጸዋል። የዚያድ ባሬ ናፋቂ የሆኑት መሐሙድ የቅኝ ግዛት ድንበሮችን አንቀበልም ሲሉ ተናግረዋል። ሐሰን ሼክ መሐሙድ በትላንትናው ንግግራቸው ላይ እጅን ታይም ዝብል ዘሎ እዛ ዘረባዚያ ለንቀነ ይልዋየም ዝብል ዘሎ ግን ልክዕቲ ውዕል ምስተፈረመ ኣብ ውሽጢ ሶምን ሰለስተ ሶምን ኣብ አልጀዚራ ኣብ ዝገበረ ኢንተርቪው ኣብ ዝውን ኣምፅልኩም ነይረ ኢትዮጵያ ኣፍደገ ባሕርን ተደልዮም ብዝደለይዎ መንገዲ ክንቦም ድልዋቲና ግን ብዘይ ሕጋዊ መንገዲ ልኡላውነት ናይ ሶማልያ ብምድፋር ኣብ ሶማሊላንድ ዝገብርዎ ዘለዎም ቅቡል ኣይኮነን ብምባል ገሊጹ ነይሩ ፕሬዚደንት ናይ ሶማልያ ስለዚ ኣብዚ ዋን እዚ ኢትዮጵያ ኣብይ ኣሕመድ ስለምንታይ ከም ይገብር ኣሎ ኣፍ ደገ ባሕሪ ወይ እውን ሓይሊ ባሕሪ ንክሃንፅ ስለ ዝደለየ ኣይኮነን ብድሕሪ መጋረጃ ዝፀቕጦ ሓይሊ ከም ዘሎ ኢና ንፈልጥ እዚ ጉዳይ እዚ ድማ ዝተሓላለኸ ምዃኑ ክንፈልጥ ክንከል ኣለና ኣብዚያ እስከ ንስማዕ ሕጂ ካልእ ትንተና ዝብዎ ዘለዎ እዩ ፍቆርስ መበገሲ ነጥቢ ድማ ኣለዎ እዩ ድንጋይ የተሻለ ድምፅ ሊያገኙ እንደሚችሉ ከወዲሁ በርካታ ተንታኞች እየገለጹ ይገኛሉ እና እዚኦም እዚያ ድሪዮ ዘለና ካንዲዴት አፍሪካን ዩኒየን ቼርማን ኣብዚ ዋን እዚ ሙሳ ፋኪ ዘሎ ኣብዚ ቅፅል ኣብዚ ሕጂ ዝግበር ምርጫ ኣብ ቀረባ ድማ 4 ሕፁያት ኣለው እቲ ዝለዓለ ፋቮሪት ዝበሃል ካብ ቀርኒ ኣፍሪካ ክመፅእ ዘሎ እቲ ኣቦ ወንበር ናቱ ስለ ዝበሃል ዘሎ ራይላ ኦዲንጋ ዝበሃል ኬንያዊ ፖለቲከኛ ድማ ዝበለፀ ፋቮሪት ኮይኑ ከም ዘለዎን እዚ ራይላ ኦዲንጋ ዝበሃል ድማ ነታ ሶማሊላንድ ዝበሃል ናፅነታ ንክትረክብ ዝጎስጎሰ ሰብ ስለ ዝነበረ ሶማሊላንዳውያን ዓብ ተስፋ ኣለና ኣብ ትሕቲ መርሕነት ናይ ራይላ ኦዲንጋ ናይ ከም ሃገር ተቐባልነት ንክንረክብ እዮም ዝብሉ ዘለዉ ስለዚ ኣብይ ኣሕመድ ድማ ነዚ ኩነታት እዚ እውን ተጠቂሙ ነቲ ናይ ኣፍደገ ባሕሪ ዝብሎ ዘሎ ከሳልጦ ይኸውን እዩ ዝብል ተስፋታት ከም ዘሎ ካልኦት ሚኒስትር ዳት ወፃኢ ናይ ጅቡቲ እውን ፎሬን ሚኒስትር ናይ ጅቡቲ እውን ሕፁይ ምዃኑ ካልእ ናይ
former foreign minister ናይ ማዳጋስካር እውን ሕጹይ ምዃኑ ናይ ማውሪታንያ እውን ሕጹያት ከም ዘሎ ካብ ኣርባዕትዮም ግን እቲ ዝለዓለ ድምፂ ዘለዎ ወይ እውን ዝለዓለ ተኽእሎ ዘለዎ ዝበሃል ዘሎ ናይ ኬንያ ፕራይም ሚኒስተር ዝነበረ ራይላ ኦዲንጋ ምዃኑ እዩ ዝንገር ዘሎ በዚ ኮይኑ በቲ ንሳቶም ድማ ኣብቲ ፖለቲካ ናይ ኢትዮጵያ ክጻወትዎ ዝኽእሉ ይዝባሃል እና ልታገኝ ይገባል በማለት ከዚህ በፊት በተደጋጋሚ ሲሞግቱ ነበር የሰነባበቱት። ቀደም ብሎ ከኢትዮጵያ በተጨማሪም ሌሎች 12 የአፍሪካ ሀገራት ከኢትዮጵያ የቀይ ባህርን ተጠቃሚ የሚያደርግ ስምምነት ከተፈራረሙ በኋላም ለሶማሊላንድ እውቅና ለመስጠት መዘጋጀታቸው ምንጮች ጠቁመው ነበር። ይህ ዝርዝር ደግሞ በአፍሪካ ከፍተኛ ተጽዕኖ ያላቸውን ሀገራት ያካትታል የተባለ ሲሆን የአፍሪካ ህብረት ሊቀመንበር ለመሆን የተዘጋጀው ራይላ ኦዲንጋ ሶማሊላንድ ልዩ በሆነው ታሪኳና በዲሞክራሲያዊ አስተዳደር ስርዓቷ የተነሳ የሚቆጠር በርግጥ ሶማሊላንድን ጮቤ ሶማሊላንድን ጮቤ ያስረገጠው ክስተት ሕጂ እዚ ሰብ እዚ ኣብ ወንበር ናይ ሕብረት ኣፍሪካ ኮይኑ ምምራፁ ንኢትዮጵያ ንሶማሊላንድ ናጽነታ ንኽትረክብ ንአብይ ኣሕመድ ድማ ሓሳባቱ ንኸስምረሉ ኣስተዋፅኦ ክህልዎ ይኽእል እዩ ዝብል እዚ ናይ ኢትዮጵያውያን ባህጊዩ wishful thinking እዮ ዝብላነ ኣብ ኩንነት ዝተመርኮሰ ወላ እውን ናይ ሕብረት ኣፍሪካ መራሒ ክኸውን እንተኮይኑ ቻርተር ናይ ሕብረት ኣፍሪካ ክጥዕስ ኣይኮነን ቻርተር ናይ ሕብረት ኣፍሪካ ድማ ልኡላውነትን ግዛኣታዊ ሓድነትን ክድፈር የብሉን ይዝብል ንዑ ጥሒሱ ንሶማሊላንድ ከም ሃገር ክንቅበላ ኣለና እንድሕሪ ኢሉ ድማ ነቲ ቻርተር ናቱ ይጥዕሰሎ ድሕሪኡ ድማ ኣብ ኣፍሪካ ብዙሕ ጸገማት ከጋጥም ደግሞ የቀጣይ የአሜሪካ የአፍሪካ ጉዳዮች ረዳት ጸሐፊ ጄ ፒተር ፋም እንደሚሆኑ መነገሩ ሲሆን በዚህም ጄ ፒተር ፋም በተመሳሳይ ልክ እንደ ኦዲንጋ ሁሉ ሶማሊላንድ የሀገርነት እውቅና ማግኘት አለባት ብለው ከዚህ በፊት ከሀርጌሳ ጎን በመቆም ከምኡውን ናይ ኣፍሪካ ዝውክል ናይ ስቴት ዲፓርትመንት ናይ ኣሜሪካ እዚ ክኸውን ይኽእል እዩ ዝብል ግምት እውን እዩ ዘለዎም ግን ኣይ ቲንክ እዚ እውን ድሌት ናቶም ከም ዝኾነ እምበር ሶማሊላንድ ሃገር ክትከውን ኣለዋ ብምባል ሙሉእ ብሙሉእ ኣንጻር መንግስቲ ሶማልያ ንዑ ከቋናጽብን ክጽሕፍን ዝውዕል ሰብ ምዃኑን ነዚ እንድሕሪ ገይሮማ ድማ ኣሜሪካ ዶናልድ ትራምፕ ንዑ እንተገይርዎ ድማ ደን ደፍነትሊ ንሶማሊላንድ ከም ሃገር ንኽትከውን ዓብይ ስራሕ ክሰርሕ ከም ዝኽእል እዚ ሰብ እዚ ኣብ ሶሻል ሚድያ ናቱ ብተደጋጋሚ መንግስቲ ነቲ መንግስቲ ኣብ ሶማልያ ዘሎ መቃዲሾ ዘሎ ከቋናጽቦን ከዳኽሞን ዝውዕል እዩ ኢትዮጵያውያን እንታይ ይደልዩ ከም ዘለዎ ግን እዚ ድሌታቶም ክኾን ከሎ ብወገን ግብፂ ድማ ግብፂ ዝለዓለ ኢድ ዘለዋ other things, and we're going to be friends for a long, long period of time. We have a great bond with the people of Egypt, and I look forward to working with the president. And we have some interesting conversations going to start effective immediately, and then we're going into the cabinet room, and we're going to meet with your representatives. So again, thank you very much for coming. And so Donald Trump ምስ ግብፂ ጥቡቕ ዝምድና ከም ዘለዎን ረብሓ ናይ ግብፂ ቀዳምነት ከም ዝህብን ብግምት ደይኮና ካብ ዘረቡ ኢና ንሪኦ ዘለና ስለዚ ግብፂ ድማ ሕጂ እውን ንዑ ትፅባቅ ከም ዘላ ንግብፂ ዶናልድ ትራምፕ ቀዳምነት ክብቲ ኮይኑ ድማ ንኢትዮጵያ ከርብሕ ዝኽእል ስጉምቲ ዝወስደሉ ምክንያት ክህልዎ ይክእልኒ ንግብፂ ጥራይ ካይኮነን ከርብሕ ካልእ መን ኣሎ ኣብቲ ቦታቲ መፂኡ ዘሎ ኢማራትን ስዑድያን ዝበሃል ህልኽ ካሎ ካብ ኢማራትን ስዑድያን ድማ ዶናልድ ትራምፕ ዝያዳ ንስዑድያ ከም ዝፈቱን ምስ ንጉስ ናይ ስዑድያ ድማ ቀጥታዊ ርክብ ገይሩ ከም ዘለዎን ይዝንገር ስለዚ ስዑድያ ድማ ኢማራት ኣብ ቀይሕ ባሕሪ ክትመፅእ ኣይትደልያን እያ ስለዚ እዚ እውን ነብሱ ዝኻለ ውድድር ክፈጥር ምዃኑን ግብፅን ስዑድያን ናይ ኢማራት ኣብቲ ቀይሕ ባሕሪ ምምፃእ ይቃወምዎን ኣንጻሩ ይቃለሱ ከም ዘለዎን ክንርኢ ከለና እንተኾነ ጆ ባይደን ንኢማራት ዝያዳ ፌቨር ይገብር ከም ዝነበረ ክረአ ከሎ ስዑድያ ግን ምስቲ ጆ ባይደን ፅቡቕ ዝምድና ስለ ዘይነበራ ኣብቲ ናይ ዞባዊ ይኹን ብዓለም ደረጃ ዝነበረ ብዙሕ ተሳትፎ ክትገብር ኣይተረኣየትን ሕጂ ግን ኣብዚ ናይ ዶናልድ ትራምፕ ምምፃእ ስዑድያ እንታይ ተራ ክፃወት እያ ግብፂ እንታይ ተራ ክፃወት እያ ናይ ክልቲኦም ተደመሮ በንጻሩ ድማ እቲ ናይ ኢማራት ፅልዋ ኣብቲ ዞባቲ እንታይ ክፈጥር ይኽእል ዶናልድ ትራምፕ ድማ ዓይናይ ፖሊሲ ክኽተል ይኽእል ልዑል ኣገዳስነት ክህልዎ እዩ ነዚ ድማ ብቐረባ ምክትታል ዘድልዮ ጉዳይ እዩ ምክንያቱ ግብፂ ስትራቴጂካዊ ረብሓናታ ኢትዮጵያ ብሶማሊላንድ ይኹን ብግብፂ ብሱዳን ትኹን ብኤርትራ ትኹን ብዝኾነ ይኹን መንገዲ ናብቲ ኣፍ ደገ ባሕሪ ክትቀርብ ከም ዘይብላ ኣብ ሓይሊ ባሕሪ ክትሃንፅ ከም ዘይብላ ኣብ ልዕሊኡ ድማ ነቲ ናይ ኒል ዘሎ ጉዳይ ናቶም ዝኾነ ይኹን መፍትሒ ክረኽብሉ ክኽእሉሎም እቲ መፍትሒ ድማ ኣብ ዕፁ ማዕፆ ይበፂሑ ዘሎ ስለዚ እንታይ ክግበር ይኽእል ናበይ ገጾም ክኸዱ ይኽእሉ ንግዜ ክንገድፎ ኢና እስከብዚያ ክልተ ነገራት ክንሰምዕ እሳቸው ሰሜን ኮሪያ መሄዳቸው የሰሜን ኮሪያ መንግስት ዲሞክራት ነው እያልኩ አይደለም ብለዋል በቃ ይሄን ለማለትም ግዴታ የለብኝም ነው እዚህ ከሀገራቸው ጥቅም አንፃር ዲል ያደርጉ ብትሆን ለኤርትራ ጥሩ ነው የትራምፕ መምጣት ልትል ትችላለህ ነገር ግን ምንም ኤርትራ ነች የምትሰጠውም የምትለው ነገር የለም ቢያንስ እንደው እንትኑ ይቀርልኛል ጫናው ይቀርልኛል ካልሆነ መስተቀር ኤርትራ ጥቅም ያላት ሀገር ነች በምስራቅ አፍሪካም እዚ ትዕቢት ናቶም ኤርትራ ጥቅሚ ዘይብላ ሃገር ምዃና
ولا حنت كتبها يتخلنيا زلوا يبلان أبقرنا أفريقيا ولا حنت يبلان تمال أنت قوم بيهم نيرترا حجزنا أدحننا يلوم زويز نبريهم again إثيوبيا إليت بحال كل جزء قبل الإيرترا عقد حماق تنقل تزيكوينو نيرترا بسبق أنت جليس واون جمد مخانا ويمشونقها مخانا كان السؤال كان كلها لنا نيرترا كم example نسبق كتكملات وخينهم أجندة سلسلهم ترايو in general. أفريقيا تكمل لا ترجع توصل مثل أجر على اللي تنبأ. politically راسون يقول لمنجس سلوهنا بقندم بمسرق أفريقيا. نفسه بعلو زي قال له ويون نفسه استنس عليه. زين تريور لهم تي حصوت كم يجرون كم زفر هو. يعني إيرترا نخت نسأل زجابرو ساتميم. أنا ملسين عاوز نبرة بتسان عفورم تجميرو نا أمريكا نا أوباما توسيقوا جلان إيرترا كم تنسأل زجابرو ساميم الجيجن إيرترا بحيلة بناتات باب أبتي جايم تملي سالا أنت تحط دماء دونالد ترامب أنت عينة بوليس قتليو إيرترا درو مستكباب زلوا كربتين زبدنا بزيادة شرح له زلا أبي تبيا خير نخملس كلناجن تجلوهم سأقام سكنره. The telco attributed the drop mainly to the Ethiopian birr's significant devaluation, which fell 106.3% against the US dollar. However, as Jimmy Mbogo now reports, excluding the impact from Ethiopia, Safaricom's net income grew by 21.7% year on year. زي سفاريكوم زبالنا كينيا كامباني ابتناتو ريبورت خبر كله بسنك اب اثيوبيا زلو هايبر انفليشن يلوا هايبر انفليشن نورمال انفليشن ده كونس حلف زباله درجه من هرواغاتات 10% نايتي اتاويتات ناتو نتحت خم قلقل كم زخاله غليص له زغا اثيوبيا انفليشن ناتا كمي درجه وصي خم زلو توم كوربوريشنز بدغ زلو كزارب خلو كبمي خاصمتغل ازي بعين قطبا كون كله بعيني ፖለቲካው ኩነታ ደማንረ በአማራ ክልል ሰሜን ጎጃም ዞን ደቡብ አቸፈር ወረዳ አርጌ በተባለች አነስተኛ ከተማ በድሮን ጥቃት ህጻናትን ጨምሮ ከ40 በላይ ሰዎች እንደተገደሉና ከ60 በላይ ሰዎች እንደቆሰሉ ቢቢሲ ነዋሪዎችንና የዓይን እማኞችን ጠቅሶ ዘግቧል። ጥቃቱ ጧት ላይ በገበያ ቦታ አካባቢ በመጀመሪያ ደረጃ ትምህርት ቤትና በጤና ጣቢያ ላይ 3 ጊዜ እንደተፈጸመ መስማቱን ዘገባው አመልክቷል። ከሟቾች መካከል በትምህርት ቤት ግቢ ውስጥ ኳስ በመጫወት ላይ የነበሩ ከ13 በላይ ህጻናት ጭምር كم زنري زلنا بدرونات ناي أبي أحمد أب عالم تكنولوجي ناي درون تتقيمو نهزب زقاتل زلو قدامي أب ريكورد أبناي جينس بوك اوف ريكورد سبحال كأتو زخيل برايم مينستر أبي أحمد مخانط رايو نهزبو بدرون نهزبو قتل زمرتسن كاود ما أطعو قبل زي كعالم راح نطلو أب عالم أبي أحمد راي قون زخيل كم زنري زلنا معلتا و5 سب تقتيلو معلتا ودي كونس قنيو 5 سب 6 سب 4 سب قلميتو بس تقتيلو قال خوينو كبحال كلو قصالينا زن رزي زيناتا زك اندي غزياب زمص يالله ازي زلوات هاجريا اب معباله غسغاسين لعل غصات خيدا لايلوم كي حفرو بزو غزي زمدرو هيوت ناي سب كن بزحاتنا سلازغونه 50 تميتهم انتاي قدوم ز عينوتا تحساسباي خاطري زونت بي بي سي ولا مين ستريم ميديا زوص حبريتا يمبر بتوم بوغن فانو بوغن كالوت زنجر حبريتا كاليو تزلو صقمات دما بزلا على نساتهم تغلصوا خلوينا نري እዚ ከምዚ ኢሉ እናሃለዎ ከሎ ኣብቲ ናይ ትግራይ ፖለቲካ ምስ ንርኢ ዝያዳ ኣብትናትና ጎረቤትና ጎረቦና ዘሎ ስለ ዝኾነ ኸ እስከነ ዝንስማዕዮ ገብረ ሚካኤል ዝምራሕ ህወሓት መጠንቀቕታ ካብ ትድኤፍ ከም ዝተውሃቦ ተሰሚዑም ኣብ ዝሓለፈ ዓመት ወርሒ ነሓሰ ካብ ቦርድ መረፃን ኣባላት ማእኸላይ ኮሚቴን ኣፍልቶ ከይረኸበ ጉባኤ ዘካይደም ብዶክተር ደብረፅዮን ገብረ ሚካኤል ዝምራሕ ክፋል ህወሓት ትማሊ ብለይቱ ምስ ኣመራርሓ ሓይልታት ፀጥታ ኣብ እዋናዊ ኩነታት ዝርርብ ብምግባር ተስማሚዐ ኢሉ እዩ ይኹን እምበር ኣብቲ ኣኼባ ተሳቲፎም ዝተባሃሉ ኣዘዝቲ ትድኤፍ ግን ነቶም ኣብቲ ኣኼባ ዝተረኸቡ ኣመራርሓት ጉባኤ ዘካይዱ ጉጅለ ህወሓት ጥንክር ዝበለ መጠንቀቕታ ከም ዝሃብዎም ሰሚዕና ኣለና ዛጊድ እቲ ትድኤፍ ወይ ድማ ሓይሊ ፀጥታ ዝበሃል ዘሎ ኣኺባ ከም ዝገበረን ኣብ ምርዳእ ከም ዝበፅሐን ዝገለጾ ነገር የለን እዩ እቲ ካብ ቤት ፅሕፈት ህወሓት ኣኺባ ጌርና ምስ ኣመራርሓ ሓይልታት ፀጥታ ድማ ተራዳሪእና ዝብል መግለፂ ካብ ሓይሊ ፀጥታ ግብረ መልሲ ኣይተውሃቦን ንምንታይ ሓቂ እንተኮይኑ ብወገን ሓይሊ ፀጥታ መብርህ ዘይተውሃቦ ድማ ኣዘራራቢ ተጋሩ ኮይነሎም
እምበኣር ካብ ውሽጢ ሰሊኹ ዝወፅእ ሓበሬታ ከም ዘረድኦ ግን ኣብቲ ተኻይዱ ዝተባሃለ ኣኼባ ዝተሳተፉ ኣዘዝቲ TDF ግን ነቶም ኣመራርሓ ሕወሓት ጥንኩር መተሓሳሰቢ ከም ዝሃብዎም እዩ ተሓቢሩ ዘሎ ኣዘዝቲ ሓይልታት ፀጥታ ድማ ናብ ቅድሚ ጉባኤ ዝነበርኩሞ ኩነታት ተመለሱ ከም ዝበልዎምን ኣብ ምምላስ ተመዛበልትን ግዝኣታዊ ሓድነት ትግራይ ቅድሚ ሕዚ ዝተርኣዩ ናይ ምትዕንቃፍ ንጥፈታት ደው ይበል ንዘጋጥም ዘይምርግጋዕ ሓላፍነት ትወስዱ ምዃንኩም ፍለጡ ዝብል ጥንክር ዝበለ መጠንቀቕታታት ከም ዝሃብዎም ፍልፍላት ሓበሬታ ኣረዲኦም ህግደፍ ፀረ ዲሞክራሲ እዩ ኣብ ዝብል ኣነ ደጋጊመ ተዛረበ ብዛ ጉዳይ እዚ እንታይ ይምልከተካ ብዛዕባ ፀረ ዲሞክራሲነቱ እዩ ንኣይ እንታይ ይምልከተካ ክብል ከለኹ ጉዳይካ አይዲዮሎጂ እንተኮይኑ ጉዳይካ ሓደ ዓይነት ስርዓት እንድሕር ዘየለ ዝምድና ኣይምስረት እንተኮይኑ ምልዓል ይካል እዚ እውን ግን ትክክል ኣይኮነን ገገሊኦም እንታይ እዮም ዝብሉ ናይ ትግራይን ናይ ኤርትራን ምሕዝነት ፀረ ናይ ኤርትራ ሃገራዊ ህንፀት ኢሉ ስለ ዝሕሰብ እዚ እውን ይዕንቅፎ እዩ ስለ ዝብል ብስሩ እውን ኣይደልዮን ዝብሉ እውን ኣለዉ ማለት እዩ እዚ ምፅናዕ ክህልዮ ይኽእል ይኸውን ብመሰረቱ ግን ሃገራት ዝምድና ክምስረታ ከለዋ ተፈጥሮ ናይቲ መንግስትነትን ሓደ ስለ ዝኾነ ኣይኮነን ብሃገር ደረጃ ዘውግዕ ኣለኹ እዚ ክመፅእ እየ ድሓር ናይቲ መንግስቲ መዋቅረንሲ እቲ መንግስቲ ባህሪዩስ ኣወቃቅሩስ ሓደ ስለ ዝኾነ ኣይኮነን ብመንግስቲ ደረጃ ዘውግዕ ዘለኹ እዚ ሓደ ስለ ዝኾነ ኣይኮነን ደጋግምና ንብሎ ነገር ኮኒ ሓቀ ጫፍ ናይ ፀረ ዲሞክራሲ ዝበሃል ንጉስ እዩ ብንጉስ ዝመሓደር ዓዲ እንዲ ኣይኮነን ንጉስ እዩ ጫፍ ናይ ዲሞክራሲ ዝበሃል ከዓ ሰለስተ ኣካላት ዘለዎ መረፃ እውን በብግዚኡ ዝካይድ እንዲዩ እዚኦም ሲ ሓቢሮም ደው ይሰርሑ ኣለዉ ምክንያቱ እዚ ተይፈፀምካ እዚ ከም ዝናተይ ባህርተ ይኮነ በቃ ኣቕለ ብልክኽ ትርእዮ ከለኸስ ክልተ ሰባት ብባህሪ ስለ ዝፈላለዩ ሰብ ዘራኹም ክሰርሑ ይኽእሉን ወይ ሓደ ሰብ ክኾኑ ይኽእሉ ኣለዎም ብእንግሊዘኛ ብሕፅር ዝበለ ካብታ ዘረባናቱ ምስ ስዑድያ ዝምድና ትገብር ተኮይንካ ናይ ኤርትራ እንታይ ተወካዩ ስዑድያ ንጉሳዊ ሃገር እዩ ዲሞክራሲ ዝበሃል የብሉን ናይ ስዑድያ ከም ኖርማል ትወስዶ ናይ ኤርትራ ከም ሰይጣን ትወስዶ ተኮይንካ what's your problem እንታይ ፀገምካ እንታይ ትፍልልይ ርለት ሰይ ኤርትራ ዲሞክራሲ የብላን ንጉሳዊት ሃገር የበላ so what እዚ ናይ ኤርትራውያን ዝምልከት ጉዳይ እዩ ምስ ስዑድያ ኸይድካ ብዙሕ ግዜ ሕጉብግብ ትብል እንድሕር ኮንካ ናብ ስዑድያ ዲሞክራሲያዊ አይዲዮሎጂካል ኣይኮነን ፀገም ናትካ ስኻ እቲ ናትካ መጎት ስነ መጎት ከማን ምሉ ትክክለኛ ኣይኮነን ምስ ንጉሳውያን ሃገራት ኣይሳተፍ ኣይዘራረብን ዲኻ ትብል ወይስ እንታይ እዩ ካብ ኩሉ ወፃኢኸ who cares እንታይ ትደልዩ ስኻትኩም ኤርትራ ብሓይሊ ንዑምሳይ ዝምድና ግበሩ ኣይበለትኩም ኤርትራ ናታ መንገዲ ሒዛ ዝኾነ ይኹን ዘረባ ከይገበረት መንገዲ ሒዛ ትኸይድ ዘላ ኣብቲ ዓጀውጀው ክኣትዉ ከለዉ ግን it's just I don't know ኣብዚ ቀፅሉ ብኻልእ መንገዲ ናይዚ ክኢላ እዚ ግን ዝበለፀ ርእይቶ እዩ ንዓኹም ዝምልከት ኣይኮነን እዩ ዝብሎም ዘሎ ትኽክል ኣሎ ነቶም 10 ግዜ ብዛዕባ ኤርትራ ሊቅነት ክህቡ ዝፍትኑ ሰባት ንዓታቶም ዝያዳ ግብረ መልሲ ዝብ ዘለዉ ህዝቢ ኤርትራን ዘለዎ ርክብ ከምቲ ዝፍለጥ እዩ ቅድሚ ሕዚ እውን ኣልዒልናዮ ነርና ኢና ሕዚ ግን ቅዱስ ሲኖዶስ ተዋህዶ ቤተክርስትያን ትግራይ ምስ ህዝቢ ኤርትራ ዘለዎ ርክብ ምስ ዘሎ ሲኖዶስ ዘለዎ ርክብ እንታይ ንምስራሕ ሓቂሉ እዩ ኣብቲ ሕዚ ጣይሽኩሞ ዘለኹም ሕገ ቤተክርስትያን ናይ ባዕልኹም እውን ኣብቲ ሕዚ ዓቢኹሞ ዘለኹም ከም ማሓይሻ ይተኣል ምስ ተሓሒዝኩም ዝሓስኩሞ መደብ እንታይ ኣሎ ብዙሕ ኸይድ ኸድ ሕዚ ምስቲ ህዝቢ ከም ህዝቢ ናይ ኦርቶዶክስ ተዋህዶ ቤተክርስትያን ትግራይ ወይ ድማ ከም ቅዱስ ሲኖዶስ ኦርቶዶክስ ተዋህዶ ቤተክርስትያን ትግራይ ከም እምነት እውን ምስ ኩሉ ሰብ ምሕዝዋት ኩኑ እንዲሁ ትመልእ መልእኽትና ቅዱስ ጳውሎስ እውን ከምዞም ተኻኢልኩም እሲ ምስ ኩሉ ብሰላም ንበሩ እዩ ሓዊ ምስ ዝኾነ ከዓ ድማ ሓደ ቋንቋ ታሪክ ምስ ዝኾነ ከዓ ድማ ምስ ህዝቢ ኤርትራ ይኹን ስጡም ዝኾነ ፍቕሪ ክነብረና ይግባእ በተለይ ትኖ ናይ ፐብሊክ ዲፕሎማሲ ንብሎ ህዝቢ ምስ ህዝቢ ፅልእ የብሉ የለን ኣብ ናይ ፖለቲካ ዝፈጠሮ
ግዕዙ ምሕደራ ዘምፅኦ ሰብ ስልጣን ወይ ገለ ዝመሃዙ ወደ እምበር ህዝብስ ንህዝቢ ፀላኢ ኢሉ ኣነ ኣምንን ከምኡ እውን ኣይፈልጦን እውን ኣይረኽቦን ኩሉ ግዜ እዛረብ ኣነ ኣዶ ትግራይ ኣብ ትግራይ ዘላ ኣዶን ሎሚ እኳ ዕኑውን ዊላንድያ ትግራይ ቅድም ኢለ ክዛረብ ሞ ኣብ ትግራይ ዘላ ኣዶን ኣብ ዓዲ ኣምሓራ ትምህርቲ ዝነበርኩን ዘላ ኣዶ ኣብ ትግራይ ዘሎ ሓረስታይን ኣብ ዓዲ ኣምሓራ ዘሎ ሓረስታይን ተሪእኽዮም ናይ ቋንቋ ፍልልት ተዘይኮነ ናብሮም ሓደ ዓይነት ምንም ኦኬ ስለምንታይ ጉዳይ ናይ ኣምሓራ ምስቶም ሓደ ዓይነት ሃገር ዘለኩም ኢትዮጵያ እንዲዮም ምስ ኢትዮጵያውያን ቀዳምነት ፍቅርን ሰላምን ምስኦም እዩ ዘድልየኩም ነይሩ መጀመርያ ኣብቲ ጎረቤትካ ዘሎ ምስቲ ሓውኻ ወይ እውን ወዲ ሃገርካ ዝኾነ ፍቅሪ ከይመስረትካ ዶብ ሰጊሩ ኣነ ከምየ ዝብል ምስ ገዙ ምስ ጎረቤቱ ፍቅሪ ዘይገበረ ሃገር ሰጊሩ ዶብ ሰጊሩ ሓድሽ ፍቅሪ ክመስርት እየ ዝብል ሓሳዊ ምዃኑ ጥራይ ዝፈልጥ ሓሳዊ እዩ ሓሶት ስለ ዝፈልጥ ጥራይ ኣብ ኤርትራ ኣለዉ ሕጂ ተጋሩ ኣሕዋትና እዮም እወ ኣሕዋትካ ክኾኑ ኩሉ እዮም ቅድሚኡ ግን ካልኦት ዝቐርቡካ ኣለዉ ምስኣቶም ዕርቂ እንተዘይጌርካ ምስ ተጋሩ እውን ዝቕፅል ሕውነት ክህልወካ ይክእልኒ እዩ ትሪኦ ኢኻ እኮ ቅድሚ 2 ዓመት ኣነ ትግራዋይ ኢሉ ዝፍክር ዝነበረ ሎሚ ትግራዋይ ኢኻ እንድሕር ኢልካ እምኒ ክድርብ ኢልካ እዩ ዘድሊ እንታይ ዳ ተቐይሩ ትማል ኹም ትብል ነበርካ እንተኢልካ ኣይትዋሓጠሉን እያ ተዲኹም ኣለኹም ስለዚ እንታይ ኢና ንርኢ ዘለና እዞም ተጋሩ መራሕቲ ሃይማኖቶም ኢሊት ናቶም ትግራይ ኣብ ሕማቕ ኩነታት ዘላ ኣብ ትግራዮም ፎከስ እንደዝገብሩ ንሓትሕዶም እንተተሓሓዙ ሽግሮም ክፈትሑ እንደዝፍትኑ እቲ ካልእ ፀገም ዝቐለለ ምኾነ ምክንያቱ ዘርከበካቦም ሸይኾም ይኹን ቀሺኦም ይኹን መራሕዮም ይኹን ተምሃራዮም ይኹን ብዛዕባ ኤርትራ ጥራይ ካብ ዝዛረቡ ጉዳይ ናቶም እንተዝገብሩ እቲ ዝቐለለ ነቲ ዞባ ክኸውን ምኻለ ባህላ ያነ ምክንያቱ ፀገም እንድሕር ኣለካ ኮይኑ ፎከስ ኦን ዮር ፕሮብለም ኣብቲ ናትካ ፀገም ዝያዳ እንተተኮርካ ንሱ ይሕሸካ ካብ ውፅእ ኢልና ናብ ናይ ዓድና ገፅና ክንከይድ ክንፍትን ኢና መጀመርያ እስከ በዚያ ጀምሩ أنت كبصحفات كتترجمة قريبا نرى أبجزء كوينات إثيوبيا إيرتران أب أديس أبابا زنبر كابلو أواني أب حدا ناي موسيقى بوتا كيدكا بيمحرين زدرف بزحنيرو أما بوغن تجرين تداريفو مارشال شاويت ما يوتهول وريج درفيا انت هايلك انت هاتول اللي خنيركا وانا كنت انتم اخوين بيبيع جن كما خليني اخصم عودة ليز اللهو بتحاليش انه مسمرة مش متحاد ماني كم فيورينا في امينتا زولا قالوا very ironic زغانا درفتات انت كتب لي هذا اللي خانا انت كان لي نقر انتايو وانقوا زي فلت عشاي ولا اندا تصرف كايوسيس ساك عندي نقر هتشي سابزي عدي مسيس عمرع في امينتا اندا بلا يسس انا مرعي خيدي ابزي عدي في امينتا شكورين اندا بلو كسو يحرك في امينتا انت أمزرا زنبرت سبيا أب كومبشتاتو وتحضرات انداغوايت بتي تغواي زنبرت حجراوي نزي سمع حما كاركتريا نحاد إيرتراوي كم هاد إيرتراوي كتير خلك مو إيرتراوي أنت أكيومزي إيرتراوي أنت أكيومزي سبز سألي مثل بزابا في عمي تاكس سوق اللو يحفري نزيك كم هير نزيك قلت إليه وانقاس لزي فلتو أوروماي تبهال متعفى عن بابون في عمي تانتاي مقانا يفلتو تي موسيقى دسي بلو تي شم صبوي تي في عمي تازي تانس لما نمو حاسة كابهاكر روسيا عسات خلت سوكي اكسيو سالسان حمشن زعينتن نفرتو كخطابك مهانا أو السمع 5 يقلات بتسمع أمون غوزن كلتا هاجرات استحاصر خوينو نتفص من الزمن كدما أو زحاصر جزيات اتمسرع أدوين مشطان كم سفتسم تحبير زلو كم زفلت روسيا إيرتران أو عالم لخاون زبون قديات بسم لخسرحة أبسم مسيحن منيستر قديات وصا إيرترا أتو عثمان صالحان أم مخاري بريسيدنت إيرترا أتو يمان قبر آمن مس منيستر قديات وصا روسيا سرغي أب كتاب موسكو بزدفع لي ملياتن أبزدفع لي كزياتن فرخيوم بترقى مخزار أرغو ساني حميم بترك وقتهم لحركة يوكرين بجمهور أوغان سخير سفيع زرر بخوني خاليو بمسار استفار لي سبسوات عالمنا زندنا خلتين هاجرات عابز الله مخانو مساحة تنتي يقلصو أبتزته خلتين هاجرات دما أب عالم هون زبون خلتي أون قديات زتقري سفيع زخوان زتايا كايدا مزلوا زحبر أبتزلطات التكنولوجيا حرشة نقدي تمرتي تحناكم وين زبون رقعات سلامن بسم الله خسر حتى مزلوا من قصات إيرتران وسان نتي بأمريكا قبل الخلط هاجرات زعبريتاك زور سمعي الله لنكني نعم حكنا تقع رجسنيا يكونكون كاب credible sources هيراهون كوني خليو انت خوينو صبق انت زي كونه دما I think ኤርትራ ነዛ ኣፅዋር ስለ ዘይገዘት of course ሰራዊትና ኤርትራ ዝበለፀ ኣፅዋር ንክዓጥቕ ናይ ኩልና ድሌትን ባህግን እዩ ምክንያቱ ኣብ ጎረቤትና ኮይኑ ኩሉ ግዜ ዝሕንሕን ሓደጋ ክፈጥር ዝኽእል ፈካሪ ዝኾነ ብዙሕ ሰብ ዘለዎ ኣብ ብዙሕ ሰብ ዝኣምን ኣብ ጎረቤት ስለ ዘለና ነቲ ብዙሕ ሰብ ዘይምህላው እቲ ዋላ እኳ
بزلوا عقمون حيال سراوي تلو تكنولوجي كعاد دما እቲ ዝበለፀ ስለ ዝኾነ እዚ ጉዳይ እዚ ፅቡቅ ኮይኑ ረኺበዮ ናይ ሆፕ ኤርትራ ምስ ዘለዋ ሽርክነታት ነዚ ኩነታት እዚ እውን ኣፍ ኮርስ እቲ ዓቕምታት ናይ መንግስቲ ኤርትራ እቲ ዘለዎ ፀጋታት ናበይ ይኽብሎ ዝደሊ እሱ እውን ንባዕሉ ዓብይ ሕቶ ስለ ዝኾነ ሓቂ እንተኾነ ፅቡቅ እንተዘይኮነ ድማ ምስ ግዜ ይግበር ኣብዚ እዋን እዚ ግን ንኩናት ዝዕድም መድረክ ዘለዋ ኤርትራ ይመስልኒ ወላ እኳ ስጋት ክፈጥር ዝኽእል ጎረቤት እንተለና ኮይኑ ምስቲ ውሽጣዊ ፀገማቱን ካልእ ባእታታትን ኣብ ግምት ብምእታው ኤርትራ ንወታደራዊ ኩነታት ክሳዕ ክንዱ ትህንጠን ሚልዮናትን ቢልዮናትን ንወታደራዊ ኩነታት ከተጥፍእ ትኽእል እያ ዝብል ገምጋም የብለይን ርግፀኛ እየ እዚ ክግበር ከሎ ቅድሚ 2 ዓመት ዝነበረ ኩነታት ካልእ ስለ ዝነበረ እንተገይሮም ኣለዉ ብጣዕሚ ፅቡቕቲ መንግስቲ ኣርሒቑ ስለ ዝሓስብ ፀገም የብሉን ኪኑ ዝሓለፈ ግን ኣይ ቲንክ ኣይ ሆፕ ኤርትራ ንሕጂ ብሕጂ ናብ ዝኾነ ይኹን ኪናት ዘመርሕ ኩነታት ኣይፍጠርን ንኸውን እስከዚያ ክልተ ቪድዮታት ሼር ክገብር እየ ግለፂ እንታይ እያ መስለኪ there is a war going on ኣነ ኣብ ከባቢ 2000 ተወሊደሲ ሽዑ ዳርጋ ወዲ 2 ዓመት ከለኹ ወራር ወያነ መፅኡ ስለዚ ናይ ወራር ጀነሬሽን እየ ማለት እዩ ሶ ሙሉእ ዕድመይ ስጋብ ሎሚ ነዚ ወራር እዚ እንዳሰማዕኩ ቡ እንዳሓሰብኩ ዓብየ እንደገና ናብዚ 2018 ካ ኦ ፋይናሊ ኢትስ ኦቨር ኢልና ሃንደበት ካ there is a war going on ሕጂ እቲ ሳይበር ዎር እቲ ናይ ብረትን ገለን ዎር ኩሉ ክፈላለ ክእል እዩ ብዛዕባ ዎር ትልካ ግን ሓደ ግድን ክትርድኦ ዘለካ ኮንሰፕት ኣሎ እሱ ከዓ መን እዩ ፀላኢ ዝብል ኮንሰፕት ኣሎ ካብቲ ካልእ ዎር ሳይበር ዎር ፍሪ ዘብሉካ እዚ ይመስለኒ ንዓይ ወራር ወያነ ከሎ ፀላኢና ንፈልጦ ነርና ፀላኢና ንምክልኻል ዶብና ንሕሉ ነርና ዶብና ተሓሊና ፀላኢና ያትወናኒ ስለዚ እዚ ዶብና ምሕላው ዝብል ኮንሰፕት ካብቲ ፀላኢና ምልላይ ዝብል መልሲና ኣምፂናዮ ናይ ሳይበር ዎር ከዓኒ ፀላኢና መን እዩ ክንብል ኣለና ብኸመይ ንቃለሶ ክንፈልጥ ተኾይና ሶ ኣነ ዘይተላዕለት ካልእ ኣልተርኔቲቭ ፅቡቕቲ ሕቶን ፅቡቕቲ ሪቶን እያ ምክንያቱ ፀላኢኻ እንተዘይፈሊጥካ ምስ መን ትዋጋእ እውን ኣይትፈልጥን ኢኻ ወላ ዝበለፀ ኣፅዋር ተሓስካ እውን ኣይጠቕመካን እዩ ስለዚ ኖው ዮር ኤነሚ ፀላኢኻ ምስ ፈለጥካ ኢኻ እንታይ ዓይነት ኣፅዋር የድልየካ ትፈልጥ ብፍላይ ድማ ኣብ ናይ ቴክኖሎጂ ኣብዚ ናይ ሳይበር ኣብ ናይ ኢንተርነት ኩናት ንክገልፅ ኢሉ እዩ ናበይ ክትከይድ ስለ ዝደለካ ኢኻ ክትብሉ ንትኽእሉ ግዜ ንሱ ሸሪልዋ ናትኩም ትሰቃይ ናትኩም ረሳሕ ቃል ናትኩም ብድዐ ናትኩም ሕማቕ ነገር ንኸይፀውር ክብል ንዘላለም ኣነ ይሳቅኒ ንዘላለም ኣይመውትኒ ኣሚና ብዝገበርክዎ ነገር ንሱ ዋጋ ዘኽፍለኒ እንድሕር ኣልዩ ናተይ ጉድለት ዘይኮነ ናተይ ጉድለት እዩ ወዲ ሰብ እዩ ሰብ ክኾነን ኢለ ሕራይ ኢለ እዩ ኣቦ ደቀይ ክኸውን ኣብ ስደት ክንደቦ ክንደሓዊ ክንደያ ክኾነን ኢለ እሺ ኢለ እዚ ነገር እዚ ግን ናይ ኣቦይ ቦታ ካብ ዘይከኣለ ናይ ሓወይ ቦታ ክትክእ ካብ ዘይከኣለ ኣያሓዊ ክኾነኒ ካብ ዘይከኣለ ናተይ ጉድለት እምበር ናተይ ጉድለት ኣይኮነን ስለዚ እቶም ህዝቢ ከምዚ ኸይን ትኸልብ እንትራሳ ሓንቲ ከምዚ ነበርኩም ብዙሕ ሕማቕ ነገር ብዙሕ ብድዕ ተዛረቡ ማለት እዩ ሕሉፍ ሓሊፉኩም ኣብ ዘይትፈልጥዎ ነገር ብኸምኡ ዲ ዓለም ሳጥፊ ኣብ ዘይከውን ከማለት ማለት ዝመተት ሓፍትና ምሳ 4 ከምዚ ምስ 20 ወላ ይዝር እዚ ኣብ ነፍሰይ ኣብ ኣካለይ ዝውደን ሰብ የለን ወለደይ ከማን ስለ ኣካለይ ይምልከቶም ኣነ ኮነ ኢለ ንነፍሰይ ከርስሕ እንድሕር ደልየ ጌጋ ምዃን ይፈልጥ ኣለኹ ብጌጋ ክጓዓዝ እንድሕር ኢለ ዝመልሰኒ ሰብ የለን ንሱ ናተይ ምርጫ እዩ ብዓብዩ ንኣምላኸይ ክብድል ዘይፈራሕኩሲ እስኹም መን ስለ ዝኾንኩም ኢኹም ፅባሕ ንጉ ከምዚ ተባሂሉ ፅባሕ ንጉ ከምዚ ትማሊ እንጀራይ ከምዘይበልዓኻ ተጨኒካ ሓዚንካ መፂኻ ኣብ ሕቑፊ ኣቲኻ ከመፃን ከምዘይበኻኻ እስኺ ናተይ መናብርተይ ኣደ ደቀይ ሕሪተይ ኢልካ ከምዘይመሓልካ ሎሚ ሃንደበት ቃልካ ዓፂፍካ ኣብ ግዜ ከተዘይደወልኪ ዝበልኩ ተዘይገበርኪ ገንዘብ ተዘይሃብክኒ ኢልካ ከተፈራርሐኒ እምበር ንኽትዓኒ ዘፍቅሮ ወዲኻ تتقابل حج جبر شردي خاطر بلا شرب له سقاي يبقى كان زي هوني خل حتى جزء خموت شرب له برق صدري بزنا جرزي تسمعهم أزيح معنا جر تسفى زغورتنا جر كنا كل يوم نعم كوني لازم حفرنا جر كم زي جبر مسفلو تقني يعرض قبل له سبعتهم زعباي كم سهولهم أي زيارات خلبي زيارات صدر أزيح حفرت بهلان هيمانك نزل صرفت كل يوم أمانة دحر واحد دحر طوار حقن يضرب زعباي بزعبا قداي سميت الذكرى سبكم عليه نبقى له قداي ثم خليه سلازم تسلاز جبر كنزل على الجوا تسلاز جبر كنزل على منو متزفر أمينة أماني خيط لمبا أمنتك أواجه فلان الله نسخان عقتها لأن أنا نحل نخاف ليه سلاز تتجبر حج كبر أبزنا جرز برجس نخلت سبيع بديه نسخان نفسين فتاريه
أوالد حميم كن سرحة دغيم كن سرحة حقوس كن سرحة حزين كن سرحة تمرع كن سرحة تفاتح كن سرحة وليد كن سرحة كوتا تحقوس كن سرحة كوتا سرحة بركس أودات ريخن أنيهم تسفاقري صامنعهم أنصارنا خقومو خحزوننا خقوتلنا خحردنا إخن طريقة زلخن سلازي كأودات كغيري إيو ميلكا زبت أنا بليز ጠቅላይ ሚኒስተር መለስ ዜናዊ ቅድመ መማቱ ደቂ ኣንስትዮ ደኣ ተቐየራ እምበር ወተባዕታይ ክቕየር ኢልካ ዘይሕሰብ ነገር እዩ ኢሉ ነይሩ ሕጂ እንታይ እዩ እቲ ፀገም ከምዚ ዓይነት ፀገማት ከጋጥም ከሎ ኣነ ነዚ ነገራት እዚ ክሪኦ ከለኹ ድሕሪ ሕጂ ኢደይ እውን ክሕውሰሉ ኣይደልን እየ ኢለ ምክንያቱ ሓደ ናይ ጆርጆ ምክሪ ሰሚዑ መንገዱ ክቕየር ዝኽእል ኣሎ እዩ ዝብል እምነት የብለይን ምክንያቱ ዝኣክል ምክሪ ስለ ዝሃብና ወይ ዝበሃል ስለ ዝተባሃለ 10 ግዜ ስለ ደጋገምካዮ ለውጥ የውፅእ ማለት ኣይኮነን ሓደ ግዜ ክትዘራርባ ክትክእል ኣለካ ኣነ ዘስዕለሉ ነገር ግን ኣብ ነፍሲ ወከፍ ፀገም ዘጋጥም ኣክንዲ ነቲ ፀገም ክትፈትሕ ምፍታን ካብኡ ዝገድድ ፀገም ቅርሕንቲ ክትፈጥር ምብጋስ ኢኻ ትርኢ ሓደ ወዲ ከመይ ይገብር ሓደ ካልእ ከመይ ይገብር ኣብ ነፍሲ ወከፍ መመፂኻ ድማ ንኩሉ ሰብ ለኪምካ ክትሃርም እዚ ሰብ እዚ ክንደይ ግዜ ሰሚዐ ኣለሁ ሓንሳብ ናይ ሓበሻ ደቂ ተባዕትዮ ክትዳኽም ሓንሳብ እዚ ናይ ኣብዚ ከባቢና ዘሎ ሰብሲ ትርጉም የብሉ እናበለት ናብ ፀዓዱ ኺዱ ዶ ናብ ፀለምቲ ኺዱ ዶ ናብ ከምዚ ኺዱ ዶ እናበሉ ብዙሓት እዮም ከምኡ ገሊኦም ገለገሊኦም ድማ ብናይጀርያውያን ጌርኩም ዲኹም ወላ ብፀለምቲ ጌርኩም ኣቕትልዎም ነቶም ሓበሻ ዝብል ምኽሪ እንታይ ኢና ንርኢ ሓደ ፀገም ሰጋጠመ ስለምንታይ ኣጋጢሙ እዚ ፀገም እዚ ሓደ ሰብ እዩ ገይርዎ ዘሎ እንተኾነ ድማ ክልተ ሰብ እዮም ገይሮሞ ዘለዉ ነዚኦም ሰባት እዚኣቶም ብኸመይ ናብ ሕጊ ተቕርቦም ኢልካ ክትዛረብ ዘለካ ክንደይ ኣወዳት ኣለዉ ክንደይ ደቂ ተባዕትዮ ኣለዉ ሓዳሮም ሰጥ ኣቢሎም ብትኽክለኛ መንገዲ ዝኸዱ ዘለዉ ክንደይ ጥዑያት ትኽክለኛ ሓዳረን መሪሐን ዝኸዳ ደቂ ኣንስትዮ ድማ ኣለዋ ክንደይ ደቂ ኣንስትዮ ኣብ ሓዳረን ግፍዒ ዝወርደን ዘሎ ካብ ሓደ ሽግር ክወፃ ዘይከኣላ ሽግር ከም ዘለዎን ከምዚ ሕጂ እዚኣ ሓፍትና ክትብሎ ፀንሐት مساعتن سلستراخبو نعونة بكو تدقيمهم كساقيوان زنبرو دك تبعتهم كم زلون فلوت يزعر سيز بزوج زي كده جاجا من عرينها بس تجمع زجن زم ودات زياتهم سلامتكم كونو خيلو هنسابكم جيرهم تا كم زجبر وقال أبحقك تقربهم سلا زي كعلت فيديو لني نعونا بسوشيال ميديا كوز إيه نابلك فكر الله خلو نزح إذا بوليس كده بحقهم من قد تل كتب لهم سلا زي كعلت شادينهم كم زجبر له كم بيزنس وصلوا ترجمون لهم سلازي أكندنتهم حماق زجبرو زلوا جنيح كمقبار نخلهم دك تبعتيو على حدا جهسي تيخا مهرامن متكعن إذا ما أجندة ينبعلو أمونجو أبناء دونالد ترامب جزء انتين الرجلان أب أمريكا أمونجو دك تبعتيون دك نستيون تندك نستيون تاكل جميران لا في ليزن فيمينيست زنبرا كسب دونالد ترامب كفصلت أنا زورد مزدك تبعتي هيدك سنة أي ولدني ولا ذا يكبومني بمبال كم فخرة زغانتايو أمونجو دك تبعتيون أمونجو دك نستيون نتزلوا أجمال نتزلوا حقوافات تدقيمكا مليسكا شجر مفتار مليسكا بأس مفتار زيد ما قال دك نستيو يكون كمون حاليا تسمصل دك تبعتيو زسرحوا له قدايو نتنكا هذا سبب سلزبدله نبملو زبي لكيم كايترب هذا أسلامي سلزبدله ويحمق سلزعرفه بمولهم أسلام كم زيهم هذا بليناي ويساهو كم سلزجبره شاهو كم زيهم هذا ود كم سلزجبر أودات كم زيهم أنت قال كم سلزجبر أوالد كم زين كريستيان كم زيهم نابل كم زراب هذا كابتي نزل حبرة تسب منشرق وين ساقيو زلسي التسب حمق زجبر زلون نفسه تراي يوكل نفسه تراي يوكل بينه دم هرمه نفس وكاف جزء جيجا مسقات من حبرة تسب لنا لخ خم كاش شجر رخي بز حبرة تسب حق عايش أنا بزعباتي جيجاتات مزراب قريفة معناته تزارب كم زجبر كله يوم حماق زجبر سب عليه I'm sorry حماق زجبر إرترا ولا أفريقيا ولا سعادة ولا سليم ولا كريستيان ولا أسلام ولا نصوص الزجبر جنبمولو حبرة تسب كسرف ولا كزلف ولا مالته كنا يكون watch out كنت كان كلام لنا حماق زجبر بقرروا حن كاب حقت ألطل كتب له تسب لنا ممهارو ونخون خالد هاو ترفقن حدا سب سلازي فتصومو نبولو حبرة تسب بس لازم قدف زرباتات إذا منقو حضارات شجرك فترة صغل فلا يفسمعتها خاد زرب إذا حنت حفتنا تقتيل الله I am very sorry بتتقع قامي كمخ قبر يرلو إذا ما ودات زياتهم تتحيزهم ألطل قبل الله ما بحقي I would do everything نزيهم نقرا زياتهم نام حقنا مغرب مغنياتو نزيا قتيل اللهم بركالهم كده قم زخل سب كويني سلاسم معني بقاقو نام حقاتيو ألطل قبل خلاله أنت هوني
በዚ ነገራት ተጠቂምና ድማ ንኩሉ ሕብረተሰብ ሓጓፍን ባእስን ቅርሕንትን ክንእቱ የብልናን ዝብል ሪቶ ኣለኒ ናትኩም ሪቶ ናትኩም ሓሳብ ናትኩም ምክሪ ድማ ኣብ ኮሜንት ሴክሽን ግደፉና በልኩ ናይ ሎማ ኣርእስቲ ኣብዚ ጉዴ ኣብ ካልእ ኣርእስቲ ክሳብ ንራኸብ ብሓን ኩኑ ብለኩም ብዛ ደርፎ ገድፈኩም እየ